فطرت برهان بتحتي فتاري فطرت السلام تغنيت نحدري أول حبات تغنينا مدري سلا نفستنا قفينا تبحري حجونا الناس وانا تحتا سلا زنقصنا اللي وحليف قوتا عمام قدمينا نزلو ليك حال والله سماينا نوقيدو وموطع لكاتي تجميرنا خزات مرامك كويس زرعها سمريت الله يقرف صقي كيف وصنا سبت كيسعنا زرعي عسير سنة عسير سنة يكرامتي وعجز صبر هتقوي خلنا يوم تسائي سرقيانا كم عيني عارات صديقات تنادفن حبابات سفرة قلبه مهرد بحري تكنولوجي مرمر بحري ننقص ونقبرة شنشاي كتلم أبرة ننقص رجو وننقص بيتنا ساعة تحدث مكاني مسمار وجوهات مسقال تاريخ ورقع ودمنا سلام تخطاتلتنا هذه channel كما يتخونوا تبوك تكونوا ناي وترو تمنيتنان بحقناني ولومون كم وترو أقدستن واناويانن زيناتاتن كم رمام سوزغيتن تنا حزنا لكم قريبنا لنا حساب موداتنا إذا مدى مسانا كسون عدما بخبرنا عدماكم لايك مقبار شير مقبار ريتوغ من حسابكم من بحنات من قدم اصحاب دما أقداسنا إذا مدى بيو احنا دما نتا أقداسنا زلو زبلنا موداتا إذا حلف فيديو خنغربكم في التنينة هلو مارستي نزوبانا زملكت سفح زبالي حبريتا لنا حساب موداتا مسانا تصنعو مجمريا إثيوبيا نعنا تراي كونت نتربش دلا نملو تبابيا تربش دلا بزل جمر. As Ethiopia's Grand Renaissance Dam nears completion, Egypt is doing what it's always done, sounding the alarm, raising the stakes, and threatening consequences. But this time, it's not just about water. Egypt is linking the Nile to the Red Sea, forming new alliances, drawing red lines, and trying to block Ethiopia's dam project and its access to the sea itself. Hardline stance on Ethiopia's Grand Ethiopian Renaissance Dam, or GERD, on the Blue Nile. On June 30, بحفشا كم ريو زلنا تي قداي ناي أمونغو إثيوبيان جبت نزلو كونتات نكون السودان حويس كاملتي the same أقام سلازغوني مليسو دبلوماسياوي وطرا أمونغو كلتين هقرات فتيرو خمزلو ذكر كوينو إثيوبياويان ديغاناتنا ويون تهداسي قدب زبال أبنو دعلو زلنا جبتي تقبرو زلا دبلوماسياوي تعري ويون إثيوبيا سقطن مفتار كل عينة channelsنا تتكمت تدفقهم كم زلايم زنقرو زلو لك نعاتاتهم بعين دبلوماسي بعين بوليتيكا جبتي تفرهم يا حقنا مزراب ولا قا مبزحتو تي نتي نقرات دزارب زلو عبيدهم تلو مالت اتمايا بعدهم يزلو ديغا بعدهم يزلو سلازي أبزوان زي نساتهم نتي ديغا يودوس لزلو دارقا مبزحتو تي دبلوماتيكاوي channels ون أبعدسو مع عطبتيحو جبت دما بزح عدلات كم زي بالله ويون كابزي وانزي وتيا نابكت كدو تغل نقرات ناس أباباي مت خمسة ليز نقرزلو إثيوبيا برقت ناي دبلوماسياوي أدفانتج علوا انتاي سقا حبرة أفريقيا بإثيوبيا يزلو لذي ناي أفريقياويان هقرات دقف نمركاب يحجز عايزي كل جزء يحجز عايو أيكونن أنصار إيرترا أنصار بعد جبت كون كلون دقف ناي دبلومات أب أفريقيا نخربو حاجات يقبر لوميو بس حدمت دما أبناي بعد UN أكايدا كون كله عب أدفانتج زباكا بس وخي نبتي
ኣብ መንጎ ግብፅን ኢትዮጵያን ዘሎ ምስሕሓብ ካብ ግዜ ናብ ግዜ እናረሰነ ይኸይድ ኣሎ ግብፂ ድማ ኦልሞስት ነቲ ጌርድ ዝበሃል ዘሎ ወይ እውን ነዚ ህዳሴ ግድብ ዝበሃል ክገብርዎ ዝኽእሉ ነገራት ዳርጋ ዝተፀንቀቐ ዝመስል እዚ ሕጂ እቲ እንኮ ላስት ኮል ናቶም ነዚ ሕጂ ዘሎ ኩነታት ብኸመይ ክጥቀምሉ ይፍትኑ ኮኑ ምክንያቱ እቲ ኢንተርናል ፖለቲክስ ናይ ኢትዮጵያ ካብ ግዜ ናብ ግዜ እናገደደ ይኸይድ ኣሎ ኣብይ ኣሕመድ ለንቀነ ዘረባታት ኣብ ፓርላማ መፅኡ ዝተዛረበው ኣንጻር ኤርትራ ይኹን ኣንጻር ካልእ ንሰላም ዘስምዕ ዘረባ እውን ውፅኢት ናይቲ ዝገጥሞ ዘሎ ኣብ ዓውደ ኩናት ሪፖርት ክበኩም እየ ካብኡ ስለ ዝተበገሰ ወይ እውን ሰላም ዘብሎ ዘሎ ንኢንተርናሽናል ኦዲየንስ ኮንፊውዝ ክገብር ልዕሊ ኩሉ ድማ ናብ ኣሜሪካ ሰዲድዎ ዘሎ ደብዳቤ ክንሪኦ ክንፍትን ኢና ምክንያቱ ዲስ ሃዝ አ ሎት ኦፍ ዌይት ዓብይ ዕላማን ዓብይ ክብደት ክህልዎ ዝኽእል እዩ ንኣሜሪካ ኣብ ጎነን ምስሓብ እዚ ከምዚ ኢሉ እናሃለዎ ከሎ ኣብ መንጎ ግብፅን ኢትዮጵያን ዝግበር ዘሎ ምስሓሓብ ካብ ግዜ ናብ ግዜ እናረሰነ ኣብ ዝኸደሉ ዘሎ ክልቲአን ሃገራት ድማ ዝኾነ ይኹን መዕለቢ ነቲ ዘለወን ኣብ መንጎን ዘሎ ክርፍስ ዝኾነ ይኹን መዕለቢ ኣብ ዘይረኸባሉ ዘለዋ እንታይ ክገብራ ይኽእላ ክልቲአን ኣሜሪካ ኣብ ጎኖም ንምስላፍ ብዙ ፃዕሪ እየን ዝገብራ ዘለዋ ኣሜሪካ ኣብ ጎኒ ኢትዮጵያ ኮይና ድያ ንኢትዮጵያ ክትድግፍ ኣንጻር ግብፂ ወይስ ምስ ግብፂ ኮይና ንኢትዮጵያ ፀቕጢ ክትፈጥር እዚ ሓደ ካብቲ ዘይተመለሰ ዘሎ ሕቶ እዩ ኤርትራ ነዚ ኩነታት እዚ ብኸመይ ክትጥቀመሉ ትኽእል ኤርትራ እንታይ ዓይነት ዲፕሎማስያዊ ድፊት ክትገብር ትኽእል እንታይ ዓይነት ፃዕሪ ክትገብር ትኽእል ኣመነ ኣገዳሲ ክኸውን ይኽእል እዩ ኣብዚ ስለምንታይ ከምኡ ይብለኩም ኣለኹ እዚ ነገራት እዚ ሓደ ገለ ካብቶም ናይ ኣቢ ኣክቲቪስትስ ዝፀሓፋ ከሪአኩም እየ ስለምንታይ ንዑ የሪአኩም ኣለኹ ምክንያቱ እዞም ሰባት እዚኣቶም ግብፃውያን ናይ ረብሓ ሰባት እዮም ናይ እንጌራ ሰባት እዮም ናይ ዕድሎም ንዓታቶም ዘገድስ ጥራይ ዘገድሶም ሓንቲ ብዚኣ ዝፀሓፍዋ ኣተሓሒዘ ከሪአኩም እየ ምናልባት እዚኣ እንታይ ኢሉ ፅሒፍ መስለኩም ኣይ ዶንት ብሊቭ ሂም በት እቲ ሓሳብ ከም ኤርትራውያን ክንግንዘቦ ዘለና እዩ ኢጅፕት እንታይ ናይቲ ጌርድ ዝበሃል ዘሎ ሽምግልና ተስፋ እናቆረፀ ስለትኸይድ ዘላ ኣብ ምንታይ ዝብል መደምደምታ በፂሓላ ይብል ኣሎ an Egyptian top diplomat told Al Arabiya Al-Jadid that Egypt is now appealing to unnamed regional parties not specified to review GERD negotiations after Cairo walked out on December 18, 2023. Egypt is offering a deal. If Ethiopia signs a binding agreement on dam operations, Cairo will consider not opposing Ethiopia's permanent access to the Red Sea. እንታይዮም ዝብሉ ዘለዉ ኣብዚ ግብፂ እንድሕሪ ምስ ኢትዮጵያ ኣብዚ ጉዳይ ናይ ኒል ሓደ ስምምዕ ክትገብር ክኢላ እሞ ቀዋሚ ስምምዕ ዲል ክገብሩ እንድሕሪ ክኢሎም ኢትዮጵያ ምስኦም ከምኡ ክትገብር እንድሕሪ ፈቃደኛ ኮይና እሞ ሓደ ንክልቲኦም ጠሚሩ ክሕዝ ዝኽእል ውሳነ ክበፅሑ እንተኽኢሎም ንናይ ኢትዮጵያ ኣፍ ደገ ባሕሪ ወይ ናብ ቀይ ባሕሪ ገፃ ክትከዶ ትደሊ ንዕኡ ግብፂ ክትቃወሞ ከም ዘይኮነት ዝብል ዘረባ ኢና ንሰምዕ ዘለና ወል ግብፂ ትቆፃፀሮ ቀይ ባሕሪ ብሃገራት ዘሎ ጥራይ ክኸውን ዝኽእል ናይ ካልኦት ነገራት ተቃዊማ ደጊፋ እኮ ከተምፅኦ ትኽእል የስ ዲፕሎማስያዊ ፀቕጢ ንምፍጣር ኣብ ብዓለም ደረጃ እቲ ጉዳይ ተሰማዕነት ንክረክቦ ንምግባር ኣገዳስነት ክህልዋ ይኽእል እዩ ግን እንታይ እዮም ዝብሉ ዘለዉ ግብፃውያን ወላ እኳ ኣብ ጎኒ ኤርትራ ኮይኖም ነዚ ኩነታት ናይ ቀይ ባሕሪ ደገፍ ይገብሩልና እንተለዉ ደገፍ ይገብሩልና ማለት ብጉልበት ይሕግዙና ኣለዉ ድዮም ወታደራዊ ይሕግዙና ኣለዉ ድዮም ኣይ ኖው ናቲንግ ዝፈልጦ የብለይ ብዛዕባ ወታደራዊ ሴኪሪቲ ምስ ኤርትራ ከም ተባህሉ ኢና ከም ዝገበሩ ኣብ ቴሌቭዥን ናይ ግብፂ ኢና ሰሚዕና እምበር ኣብ ናይ ኤርትራ ዝኾነ ይተገልፀን እዚ ጉዳይ እዚ ስለዚ ኤርትራን ግብፅን እንታይ ዓይነት ዲል እየን ገይረን እቲ ናይ ሰለስቲኦም ኤርትራ ሶማልያ ግብፂ ዝገበርዎ ዲል ኣብ ኣስመራ እቲ ፕሬዚደንት ናይ ግብፂ ኣልሲሲ ከንብብ ከሎ ልኡላውነትን ግዝያታዊ ሓድነት ናይ ዝኾነት ሃገር ካባተን ተተንኪፉ ሰለስቲአን ክትሓባበራ ምዃነን ዝገልፅ እዩ ነይሩ ስለዚ እዚ ጉዳይ እዚ ክንዲ ምንታይ ፕራክቲካል እዩ ምግንዛብ ከድልየና እዩ ስለምንታይ እዚ ናይ ግብፂ ኩነታት ኣንፃርና ክኾኑ ክእሉ እዮም ዝብል ግምት የብለይን ሓደ መጀመርያ ኣብይ ኣሕመድ ምሶም ዲል ክገብር ይኽእል ዲ ኣይክእልና ንፈልጦ የብልና ኣብይ ኣሕመድ ግን ንረብሑ ክገብር ይኽእል ዶ ኣይክእልን ዊኖ ኣብይ ኣሕመድ ኣሜሪካ ግበር እንድሕር ኢሎሞ ኖ ኣይገብርኒ ባዕልኩም ትፈልጡ ኢልዎም ክኣቢ ዝኽእል ኣይኮነን ስለምንታይ ከም ብለኩም ኣሎ ኣብይ ኣሕመድ እንታይ ኢሉ ነይሩ ንኣሜሪካ ክዋጋኣላን ክሞተላን ደስ ብለኒ ኩርዓት ስምዓኒ ዝበለ ፕራይም ሚኒስተር እዩ ንሓደ ፖለቲከኛ ናይ ኣሜሪካ ኣይኮነን ከም ኢልዎ ንሓደ ጋዜጠኛ ናይ ኣሜሪካ እዩ ስለዚ ከምዚ ዓይነት ፕራይም ሚኒስተር ተኮይኑ ኣሜሪካ ነዚ ዲል ግበር ኣብ ቀይ ባሕሪ ትኸዶ ክንሕግዘካ ኢና እንድሕር ኢሎ እሞ
نو يجبرني قبل زخلي ومراحل كتزاربوا تخلي يكون عن again farfetched نحجي أو ده بس حكونتات نريال لنا كلا يمعبالك نرينا بنزوبانا زملكت قداينا السودان كلا أقداسي نبزحات هجرات أب زوبانا متى تتعاون خبرو غير زلوا منكسنا أمريكا دما أب واشنطن من عديم اللي بحلالو UN announces separate diplomatic push to end Sudan war. لذي نقداينا السودان معلبنا مقبار حدا وطن ويون حدث أوعي تغير له. The post highlighting a US hosted meeting with foreign ministers from Saudi Arabia, UAE, Egypt to address the Sudan crisis, reflecting a shift from the IGAD quartet, Kenya, Djibouti, Ethiopia, South Sudan framework established in 2023, which aimed for a regional peace roadmap but struggled with enforcement amid ongoing conflict. دائما زبل زلو هذا أبز قرب أزوج حبريت أيو نقداي ناي السودان مبل كالك زي تبغى سوسة زلو نقداي ناي السودان مع لبنان مقبار أمريكا السعوديان إماراتن جبتن أب أمريكا تسويها بساتهم ديل كتجبر تفتن كم زلا يزر زلو زغان تايو نقداي ناي السودان هذا مع لبنان مقبارو كسمام عديم أبطأولاب هذا مع لبنان كبس عوديم it's بحجينا كنريون كنسمعون هنياتو إذا قدايزي إذا ثلاث حيلتات إيدهم تسحيبهم كابو بخلا زراربا أبزي ثلاث حيلتات زلو سعودية بس جبت خوينو أبغى البرهان كم زلوا يزنقر يسي إيرترا أبزي تتكسني هون كم زنا negotiation سوني أي نيم أي قبروانيهم they know إيرترا أبي أقدر أسترا كم تساعد قل إيرترا كتسوى عدلينيهم سلامتاي إيرترا زخونة يكون significant زلوا ونقر كوهبا ويون أبحد أقداسي نقر أمريكا اسم إيرترا كتسوى عدلينيهم سلامتاي إيرترا كم حجر تقبلت نخي تركب كم حجر كبر نخي وهبا بزح ناي سلام تبغسطات ويون أبزخول لك أرنافيك أزجبر ناي سلام تبغسطو إيرترا أبغى يكلوا أزجبا كم تايمز قبرو إيرترا كم زي تتكاس whatever it is قداينا الصوماليا كونكولا إيرترا تتكاسين نيرا ولا إيرترا أجد سافر كتوت تجبر تنبرتنا بتنا يرجعت ناي سلام exactly قداينا السودان زيادة أبر كتوت تجبر زلا إيرترا يجن إيرترا تتكاسين أبزي زي يحمل ما كاي كم إيرتراوي مغنياتو أب عالم درجة أب قانقنا دبلوماسي زجباكا لك كم زي أب هذا سرح أب سرح استوات أجيركا نتوم حنت زي جبرو سبات ويون كندا خازي جبرو نعتاتو أب مدرخ صويعهم مزجانا كهبوهم كله ويون نتكونتات نمفتح نعم كسرعو خلو نيرتران كجتفوا خلو كم إيرتراويان بغا يسمع نانيو I don't know نسخاتكم قبرنا عايت بغا يسمع نانيو إيرترا زغلو تجبرو زلا نفلتينا سبحان جو ولا السودان والنزيوم جنزب كنزب بليون كنا بكاين عند هري لومو قريفنا أنا بكالك خيط كم زغل قمت على أنا بر مزحج حليف وزول البرهان يرترا خط اللي يلا خزار باي كلنا but again we talking about ناي سلطان ناي جنزبن حلوف بحق لهم حجرات جوني مرحتي مالتي سوري مرحتي لازم مرحتي اليوم كلاتهم أبيكم مين يركضمكم سيرترا بقولنا خوينو أفتينو كويجن أمودة تات جنزبن تي مبزحتاتنا يزوم هبتامات هجرات نمبزحتو مرحتي يزدعمي لذي إيرترا ولا كم جيرانة تكونتاتنا السودان مرقعن اتنا إمارات حيلي كابان موزان دحري نمرحاقن دحر خيلا عوت ندي نفسه زخالسو جن أبتك أمك دبلوماسي إيرترا كل جزء شادو كجبروا ويون بقيت أبيلهم مك حلف قلوا إن عند رجالنا بعد جاي زي حدش جاي ما يكونن إيرترا كم هاجر نخطف ونز ننوح عمتها دسرها حيلي بقلت فويون بهتوس إيرترا أبيت عودو بلاتفورم بتاعت كمالسا ويون زجبا كبركبا نسب بينا جرا يكونن جاي قبل الإيرترا زلوا دي جراون أبجمت متاو الجنتايزي أمريكا سلطنات تايزل الحجي نزو كيناتنا السودان أو كنا بلد خوينا ويون حدا معلبك قبر لنت خوينا نتن جنزب فاند قبر الله ويون تحت مجارجة نتو كينات زرنا وحزلوا أولا كف قبلنا على نيات ولا كم حجي أمباسادرات ناتهم أب أمريكا تسوي عازر ريباني راح جرما ناتهم لوخات سلستيوم سعودية جبت إمارات جبت إن سلستيوم أولا كف قبلهم يوم أبز حجي نزوم سلست زياتهم كتحب بروهم دعرقيلهم قدانا السودان كفيلاوي سلام كركب غلي كفيلاوي يزبلكم وهنياتو نخنديك غلط ربحاناتهم we don't know السودان كن حنت ارتيكل زراقة السودان نحوارو كم نايك أرب السودان كتكون يكونت إذا حجي استجبرك كينات كبابي 3 بليون دولار زتمن عدا كم زوار دا يزنقر زلو كبابي 3 بليون كبابي فرق الجي دي بي ناتا 6 بليون تنيرو فرق الجي دي بي ناتا تعفين له
زنبرة معبالة ويونا بكونتات كتملس غينا كل تكلك حزقل نتي معدنات ناتان صقاتات ناتان نعو كم تحجا وسيديو انفست قبر الله خلا زراربا السودان انتي لولاويت هاجر كوينا كتصلا يكون تندرج بتوريد وازلو دامج نعو هويا هذا بوليتيكاوي نقولاتهم زماكله بوليتيكا منقسن حيزهم قادين دحرو قينهم كبيت زخون عقبتك خونم but again السودان إذا نقرأتنا normalization تمتي بزو نقر normalize كوني سلام تايكم زولكم عبها هجري very huge country مع أك potential زلوي سلازي investors كالتيفهم كم تسوق ليهم and we know السودان وين تايم خانو درجة business friendly زخون policies زلوا مسبل شنون بس جحمت إنهم كله بقمتي تيقع بعد الكابيتال بزو نقرأت كجبر اللي زخلي بعد حبتين تحرقين وحادثة درجة دليل تجبر اللي هجر سلوا زخونه كم عينك political نخجبر دماغ كجددوهم سلوا زخونه السودان كم بحدش revival نايكو طبعا كجاتهم كم زغل قمت علني بتقوين بتي السودان حنت كابتم حزب السودان أنا بزيك على العالم أبقرنا أفريقيا زقرب حزبنا أنا حزب السوداني من السوداني بلا كوين لون حزب السوداني كاب السودان ودما يتم سير تراز الدعوة حزبي نحزب يرترا أواريون أب جزية شجرو أب نفس وكف مدركنا يشجرو أب قلنا دوز بالنتلو حزب السوداني وأبزز حلف عامتات من السودان مفراسة بزو حبل على سدتنيات يرتراين بزو شجرات يقاطوني راينا برا يبلكوني أنا ون almost تقيما يا رب بالسودان سترا يدي كونس ولا بتنتبل زبل زرب حق أنيرن لك أكمتنا ليبيا قبل ما ببتانا قبل على إيرترايان بزو عقف عقد قبل جميلان يرا إن ما بتانا دماركي ولا السودان ون مزي ما بتانا قبل على إيرترايان حلف زبالة قفن شجرات كتفتر جميلان يرا and guess what I don't know إيرترايان ما بدال ديو نابكم زودقان ولا بعلنس أقام سلازلون السنة نابكالن قدفه بزو قين بتي أمريكا أبز قداي زي السودان seriously إذا كنت تفتن كم زلان زد ما راشا نابوز أتوزلو China نابوكا أتوزغل نقول تطاول مبالون كون كم زغل لذي أمريكا offensive يا كم زي defensive لي يكون تخيل دلا offensively ما تكعتي أتقبر زلا سعود عربن إمارات دما أبز حلفة دونالد ترامب أكل جيشهم billions تريليونات برتاي على تريليون كل يوم ينفست قبر مهانم ما بتاعتهم لنيرم كل زريقة ناس قد دايزدي عند حري السعوديان إمارات ترداديهم قبت أو خلوكم وجوه سدوا معناته قبتي كاب كلتين هكرات تغير بحاز دلي ثلاثتين كمان أمريكا زبالة طلع لي كوتس يقولون سعوديان إمارات عندما بزحين بس قبروا لها قرص لزغون قبتي كابتناتهم دليت كوتس زغلا يكونن تلزي أجين إذا كنت تاتزي تعويتهم أبحد مدرخ كبت حواديهم أي بتحون بحجينا كنري but this there is a situation going on نعلت تي announcement نايتي ركب على ثلاثة يو announced كوينو and أبوز ساتفو تم foreign ministers minister جاتو زينا السعودية إمارات قبسيهم تقداي دما قداينا السودان كوينو بعشرة تات أشهد قصر حزب تقوديهم زلون 13 مليون كاب مربطو ويكاب هيوتو تمزابيلو كم زلون أبز حلفة دما ور4 بيلون دما أجدا أبرئيس مجلس السودان ناي كيميكالات وعرفة كم كذبل إذا دما بإمارات استهندسة كم زغانة زنجريو سلزي السودان مسألتنا بزحات كوينا نيرا نجي نبحر مفتاحي قطعة خيد الله خنبل خلينا again بزح نقرات زعت وصل زغنة برجس أبحث يرجزي أبحد معلبي كبتحري خلي إلنا كنزارب أين خلينا هجي نبتي أنا يزوبنا ناي كلا أرسل أنا يزوبنا دما كنسجر كفتنينا تاي صغة مجمريا أبزي نبنا قصم أغني أمز بالوزلون رأي ኢትዮጵያ ከጎረቤቶቿ ጋር ያላትን መልካም ጉርብትናና ወዳጅነት እንዲሁም ዓለም አቀፍ መርሆችን በመጠቀም በሰጥቶ መቀበል መርህ የባህር በር ባለቤት መሆን እንዳለባት በማመን የባህር በር ጥያቄን ካነሳች ሰነባብታለች። ጎረቤቶቻችን ጨምሮ አፍሪካውያን ወንድሞቻችን የጥያቄውን ፍትሃዊነት እንዲረዱትና እንዲያግዙን ወዳጅ ሀገሮች እንዲሁም የዓለም አቀፍ ማህበረሰብና ተቋማት ተገቢውን ድጋፍ እንዲያደርጉ እየተደረጉ ያሉ ዲፕሎማሲ ጥረቶች ዙሪያ ማብራሪያ ቢሰጡ ኢትዮጵያ የባህር በር ሕጂ ከም ንሪኦ ዘለና ናይ ኣብቲ ገባሕሪ ሕቶ ዝብል ኣብይ ኣሕመድ ኣብ ፓርላማ ተዛሪቡ ከም ዝነበረን ገለ ካብቲ ሕቶታት ሓቲቱ ዝነበረ መንስማዕ ድሕሪኡ ናብ ኣሜሪካ ሊኾሞ ዘለዉ ልኡኽ ክንርኢና እቲ መልእኽቲ ክንሪኦ ኢና ምዚ ሕጂ ዝብልዎ ዘለዎ ድማ ከነተሓዞ መጀመርያ እዚ ትሪእዎ ፀናኩም ብዛዕባ ጉዳይ ናይ ባሕሪ ተሓቲቱ ነይሩ ካልኣይ ሕቶ ነይሩ ብሓደ ጌርና ክንሪኦም እድገት የማይፈልጉ ወገኖች ለረጅም ዘመናት ኢትዮጵያ የባህር በር እንዳይኖራት ብዙ ይታገላሉ። የኢትዮጵያ ሕዝብን አሁን ካለው የሕዝብ ብዛትና የኢኮኖሚ እድገት
በተጨማሪም ከወቅቱ የዓለማችን ጂኦፖለቲክስ እውነታዎች አኳያ ለኢትዮጵያ ወደብ ማስፈለጉ የግድ ነው። በጦርነት ወደብ ማግኘት የለብንም ይባላል። ድርድር ካልተቻለም አርፈን እንቀመጥ የሚሉም አሉ። እኔ ግን ወደብ ልኖርን ይገባናል ከሚሉት ወገን ነኝ። አሁን ክቡር ጠቅላይ ሚኒስትርን የምጠይቀው ግድ የለም ጦርነቱ ምክር ድርድሩም አይሳካ፣ ነገር ግን ክቡርነቱ ለፊልድ ማርሻል ብርሃኑ ጁላና ለኮሚሽነር ጀነራል ደመላሽ የኢትዮጵያን ወንዞች ጠልፋችሁ ወደ አንድ ባህር አስገቡና ኢትዮጵያን የባህር በር ባለቤት አድርጓት ብለው ቢያዙ በስንት ሳምንት ወይም ወር ውስጥ ኢትዮጵያን የወደብ ባለቤት ያደርጓታል? አመሰግናለሁ። ከም ትሪእዎ ዘለኹም ኣስሒቕዎም ዘሎ ኣርእስቲ እዚ እንታይ ኢልና ሕማቕ ዘረባ ኮይኑ ዛረብ ድሓን እዚ ሰብ እንታይ ኢሉ ዝሓቱ ዘሎ ንኤርትራ ኣብ ደገ ባሕሪ ሲ ገለገለ ሰባት ገለ ኢትዮጵያውያን ኣይቅበልዎን እዮም ንኤርትራ ስለ ዝድንክፁ ዘይኮነ ኤርትራ ልኡላዊ ሃገር ስለ ዝኾነ ዓለም ለኻዊ ሕጊ ዝበሃል ዘረባ ድማ ስለ ዘሎ እዚ ኮይኑ በቲ ግን ዲፕሎማሲ ይኹን ብካልእ ንዑ ገዲፍኩም እቲ ጀነራል ናቶም ፊልድ ማርሻል ዝብሎ ዘሎ ናይ ቀደም ምሩኽ ብርሃኑ ጁላን ካልእን ፀዊዑ እስኻትኩም ሲ ገለ ሰራዊትን መንእሰያትን ናይ ኤርትራ ናይ ኢትዮጵያ ወሲድኩም ኣፍ ደገ ባሕሪ ብዝኾነ ይኹን መንገዲ ብኤርትራ ካልእ ግምት የብለይና ኣነ ብኤርትራ ከይድኩም ሓዙ እሞ ኣክንደይ ሶምናት ወይ እውን ኣዋርሕ ኣፍ ደገ ባሕሪ ክትሕዙልና ትኽእሉ ብምባል እዩ ዝሓቶም ኣብዪ ኣሕመድ እውን ክምስምስ እናበለ እቶም ፓርላማ እውን እናስሓቁ እዮም ንዛረቦ ዘለና ሉላውነት ናይ ካልኦት ሃገራት ንምድፋር እዩ ዝዝረብ ዘሎ and this is no joke about this ጆክ ኣይኮነን እዚ ዋዛ ወይ እውን ዘረባ ኣይኮነን ስለምንታይ ሉላውነት ናይ ካልኦት ሃገራት ንክንደፍር እዩ ዝዛረብ ዘሎ ኣብ ፓርላማ ናቶም እዮም ዝዛረቡ ዘሎ እዚ ኖርማሊ ኣብ ኖርማል ሕጊ ዝሕትት ዘረባ እዩ ምክንያቱ ሓደ ሳክሮሳንት ዝበሃል ሉላውነት ግዛእታዊ ሓድነት ናይ ካልኦት ሃገር ክድፈር የብሉን እዩ ዝበሃል ሓደ ፖለቲከኛ ኣባል ናይ ባይቶ ተባሂሉ ዝርኳሕ ኣብ መጋባያ ካልእ ሃገር ንክወርር እዩ ፃውዒ ዝገብር ዘሎ ስለዚ ኢትዮጵያ ኖርማል ሃገር ነይሩ ዝኸውን ካልእ ኣርስቲ እዩ ነይሩ በጠገ እዚ ሓደ ሰብ እንታይ ኢሉ ፅሒፍሉ ነይሩ ነዚ ኣብ ሓደ ቤተ መንግስቲ ሲ ህበይ እንድሕር ኣትዩ ጋውና እንድሕር ኣትዩ ሲ እቲ ቤተ መንግስቲ እቲ ጋውና ኣይኮነ ንጉስ ዝኸውን ኢሉ ሓደ ጋውና ህበይ ኣብ ሓደ ቤተ መንግስቲ እንተይቲኻዮ እቲ ፓላስ እቲ ጋውና ንጉስ ኣይቅየርን እዩ እንታይ ደኣ እቲ ቤተ መንግስቲ መካነ እንስሳታት እዩ ዝቕየር ይብሉ ናይ ትርጉት ኣበሃህላ እዩ እዚ ስለዚ ኣብ ቤተ መንግስቲ ጋውና እንድሕር ኢኻ ቤተ መንግስቲ ምዃን ተሪፉ መካነ እንስሳታት እዩ ዝቕየር ዝብል ዘረባ ብኣካል ኤግዛክትሊ ምዞም ዝዛረቡ ዘለው ፊት ዝገብር ኮይኑ ይስማዓኒ ቅድሚ ነዚ ነገራት እዝን ናይ ኣቢ መልስን ምስማዕናን ምስትበሃልናን ግን there are other things we need to consider ቁፅሪ ሓደ ደብዳቤ ናይ ኢትዮጵያ the Federal and Democratic Republic of Ethiopia Minister of Foreign Affairs ናብ ሚኒስትሪ ጉዳያት ወፃኢ ናይ ኣሜሪካ ስቴት ዲፓርትመንት ዝሰደዶ ደብዳቤ ክንርኢና ብዛዕባ ጉዳይ ኤርትራ እዩ Excellency, I am writing to draw your attention to Eritrean regime's repeated provocations against Ethiopia, as well as its infringements to Ethiopia's sovereignty, territorial integrity. These hostile acts constitute a flagrant violation of international law and further exacerbates the fragile peace and security situation in Horn of Africa. መጀመሪያ መኽፈቲት ፓራግራፍ እንተሪኢኹሞ ዓበይቲ ክስታት ኣንጻር ኤርትራ እዩ ዝኻ ደይ መደይልካ እንታይ ንምግባር እዩ ነቲ ዘነብብ ዘሎ ሓንጎልናቱ ፍሬም ንምግባሩ ግዜ የብሎም ካልኦት መራሕቲ ነቲ ደብዳቤታት ክንብቦ ኦፍኮርስ ካብ መራሕና ኢትዮጵያ ዝመፀ ኣንቢቦም ክነግርዎ ከም ዝኽእሉ ፍሉጥ እዩ ስለዚ ኣብታ ቀዳመይቲ ፓራግራፍ ጥራይ እንታይ ይብላ ኣሎ ኤርትራ ንመንግስቲ ኤርትራ ዓብ ክሲ ዝገብር ዘሎ ሓደ ግዜ ዘይኮነስ ብተደጋጋሚ ቅስቃሴ ናይ ኩናት ኣንጻር ኤርትራ ይገበር ከም ዘሎ ኢና ክንሕብር እንደል ዘለና ይብላ ኣሎ እዚ ድማ ናይ ልኡላውነትን ግዛእታዊ ሓድነትን ናይ ኢትዮጵያ ይድፈር ከም ዘሎ ቦይ ኤግዛክትሊ ናይ ኤርትራ ንዓመት ንክልተ ዓመት ንሰለስተ ዓመት ብዛዕባ ልኡላውነትን ግዛእታዊ ሓድነትን ናይ ኤርትራ ከም መፃወቲ ኣርእስቲ ከም መፃወቲ ኣጀንዳ ክዛረብሉን ሓጊዮምን ከሪሞምን ከይኣኽሎም ቀልጢፎም ድማ ኣብቲ ዝግብኦ ቦታታት ቅድሜና ክሲ ዝምስርቱ ንሳቶም እዮም ሕጂ ብቋንቋ ናይ ሕጊ ንቐፅልታ ፓራግራፍ ተይብላ ኣሎ ቀፂሉ These hostile acts constitute እዚ ዝግበር ዘሎ እዚ ሓደገኛ ኣካይዳ ናይ ኤርትራ ድማ ሓደ ውፁእ ዝኾነ ጥሕሰት
violation of international law تحسد ناي عالم لخاو حقي and نتزلو السلام رقعتنا ناي تزوبا دما بأمانة حدقا ناب حدقا نيا أنفت كوستو زغليو زبالي حيال زغونا كسي أب تقميت همتيلو دحريو إثيوبيا كند منتاي ناي سلامن ناي أكنة زغونت كم زغونت جيري قالت فتنزلو قال لكم زبزحكم نزناتي ريتو تقبل ويهم كم دي تقبل ودما ناتكم ريتو بهانات من قد كفتو تزاربو أنا تزارب زلغو تابع بيتي مرحتنا منقسنا إثيوبيا دمتي لك كمزي ወይ ካብዚ ዝትሕት ዋላ መራሕ ዞባ ናይ ኤርትራ ከምዚ ዓይነት መግለፂ ተሂቡ ኣብዚ ፕላትፎርም ናተይ ክመፅእ ምዃኑ ፍለጡ ኣብ ቀርኒ ኣፍሪካ ዜና እዚ እዩ ካብዚ ንላዕሊ ዜና የለን እዚ ካልእ ዜና ተደሊቱ ኮይንኩም ኤርትራ ሓበሬታ እንተውፅያ ኣብዚ ኣላትኩም ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ናይ ኤርትራ ዘውፅእ ሓበሬታ ኣላ ኣብዚኣ ከምፃልኩም እየ ምዚ ስለተሓሓዝ ድማ እዩ ኩሉ ብሓደ ዝተተሓሓዘ ስለዝኾነ ከምፆ እየ ሓደ ሰባት ግን ኣለኹም ናይ ኢትዮጵያ ዜና ስለምንታይ ካ ተምፃልና ካበይ ዳ ከምፃልካ እንታይ ዜና ማለት እንድሕር ካብዚ ናተይ ዘይተሓገብ ኮንካ ኪድ ኣብ ካልእ ካድለ ካልእ ንስኻ ዜና ግበር ትፈልጥ ኮንካ ሓበሬታ እንተለካ ሃብና ዓለም ንህዝብና መግቦ ካብ ናተይ ዝበልፅ ኣነ እንታይ እየ ዘይፈቱ መሲልኩም ሓንቲ ዘይትገብሩ ንናይ ካልኦት ሰባት 10 ግዜ ኔጋቲቭ ዘረባይ ተዛረቡ እንታይ ማለት እየ ብሃናፅ መንገዲ ክቅየር ዝኽእል ነገራት ተዛረቡ ክሕግዝ ዝኽእል ፀሓፉ ርእቶኹም ኣውርዱ ካብዚ ናተይ ብቁዕ ሓበሬታ ተለኩም ድማ ወስኹሉ ንህዝብና ዝግብኦ እንተኮይኑ ኣነ እዚ ዝግብኦ እዩ ንህዝብና ባህላይ ግለሰብ ስለዝኾንኩ ናተይ መዕቀኒታት ኣለኒ كم عبيت ميدياتات 5 ጋዜጠኛታት ዘለዎም ኣይኮንኩን ግለሰብ ስለዝኾንኩ ድሩት ዓቕሚ ዘለኒ ብኣይ ወገን እዚ ኣገዳሲ ዜና እዩ ንዓና ብቐጥታ ዝፀልወና ዜና ስለዝኾነ let's continue ንምንታይ ርእቶ ንበካ ንዛረበካ መልሲ ኣይትህብን ኢኻ ዝብል ቀፃሊ ዝመፀኒ ብወሳብ ብፍላይ ብዙሕ ግዜ የምሰዱለይ ርእቶ ናይ ሰብ ኣይትቕበልኒ ኢኻ ኣነ ርእቶ ናትኩም ቅበለ ግን ርእቶ ናትኩም ዲክቴት ክገብረኒ ይደልን እየ ክትዝዙንስ ኣይፅበን እየ ሓሳብኩም ይሰምዐ 10% ترى يجند سمع 8% ناتي حسب يزلن تحسابكم صبوق ترخيبه كعريه يفتن تحسابكم كم حساب قلنا أنا تدي تقبيله بمن قد يزقتل I'm sorry زيا كيت فتوى تخليهم قال قن سبسل زخونكم بخمسة من قد باهم كزورا يكلنا ما نهم كزورا مثل زيك سلدي يفكرون نغزل انت يزبل زلوا بزيجي أرتي كالاي باراجراف ኤርትራን ኢትዮጵያን ሰላም ከም ስርዓት ናይ ኣቢ ኣብ 2018 ተናቢሉ ምስ ኤርትራ ናይ ሰላም ጉዕዞ ከም ዝተበገሰን ንኩሉ ሰላምን ኩነታትን ንክቅየር ብዙሕ ኣስተዋፅኦ ከም ዝገበረት ነቲ ዝተገበረ ክልቲአን ጆይንት ዴክላሬሽን ሓባራዊ ኣዋጅ ዝገበሮ ድማ ንዑ ንምትግባር ነዊሕ ስጉምቲ ከም ዝኸዱን ከምኡ ድማ ነቲ ኩሉ ነዚ ኩነታት ንምዕራይ ቴሌኮሙኒኬሽን ኣፍቂድና ቴሌፎን ናይ ቀጥታዊ በረራታት ጀሚርና ንግዲ እውን ጀሚሩ ካልእ ኩሉ ፅቡቅ ተገይሩ ባሽዓት ዝቁፀሩ ስደተኛታት ናይ ኤርትራ ይዕቂብና ኣለና ከምኡ ድማ ንሰላምን ርግኣትን ኩሉ ነገር ዝግባር ነቲ ውዕላል ጀርስ እውን ከነተግብር ፈቲና እናበለ ነዊሕ ትንተና እዩ ዝቦ ዘሎ ነጂ ኣብቲ ቅድሚት ግን ተዓባይቲ ክስናቱ ደርቢዋ ኢለኩምሽ ቀፂሉ እንታይ ብላሎ ኣብዚ ሓንቲ ክትርዳኩም ደሊ ናይ መወዳእታ መደምደምታ ናቱ እንታይ ምዃና ክነግረኩም እየ ቀፂለ Eritrea's initial response was encouraging. After መጀመሪያ ኤርትራ ትገብሮ ዝነበረ ስጉምቲ ዝተባባዕ ስጉምትታት ነይሩ reconciliation ኣመንጎ ህዝቢ ዝነበረ ኩነታት ንምቕያር ቁስሊ ንምሕዋይ ዝግበር ዝነበረ ከምኡ who immediately decided by the community to reconnect to ህዝቢ ንሓድሕዱ ፀገማቱ ንምፍታሕ ነቲ ዝነበረ ቁስልታት ንምሕዋይ ብዙሕ ተበግሶታት ከም ዝተገበረ political support across the globe including the United Nations Ethiopia endeavored to sustain its momentum of hope ኢትዮጵያ ድማ ነቲ ዝግበር ዝነበረ እንኳን ላይ ቢዩኤን ተሓወሶ ክንሕግዝ ፈቲና ይብልለው however the conflict እቲ ኩናት ናይ ትግራይ ብህወሓት ተበገሰ ኩናት ኣብ ኢትዮጵያ ዝተገበረ የምስሉ ኣብ ኢትዮጵያ ዝተገበረ ኣብቲ ኩነታት እቲ ብዝተፈጥረ ኩነታት ኩሎም ቶም ተሳተፉ ንዓሸፈ ፊሊ ዝሓልፋ ኣቢና እቲ ሚኒስትሪ ጉዳያት ወፃኢ ናቱ ግን እንታይ ይብል ድሕሪ ዝተወሰነ ግዜ the government of Ethiopia ended this conflict through dialogue and signing of an agreement Pretoria agreement ጌርና ወዲናዮ since this signing እዚ ውዕል እዚ ካብ ዝፍፀም ግን መንግስቲ ኤርትራ ቀፃሊ ተፃቦ ክገብረሎም ከም ዝጀመረ እዩ ዝዛረብ ኣብዚ ስለዚ ኤርትራ ነቲ ውዕል ኣሜሪካ ዝሸምገለቶ ከም ዘይተቐበሎን ነዚ ንምፍራስ ድማ ብዙሕ ስጉምትታት ከም ዝተኸደ እዩ ዝዛረብ ስለዚ ትክሲ again ውዕል ፕሪቶሪያ ስለ ዝፈረምና ውሽጣዊ ጉዳይና ክንፈትሕ ስለ ዝጀመርና መንግስቲ ኤርትራ ኣንፃር መንግስቲ ኢትዮጵያ ንምድኻም ብዙሕ ስጉምትታት ገብራለ እዮም ዝብሉ ገለ ካብቲ ዝኸስዎ ዘሎ ኢትዮጵያን ኤርላይንስ ናብ ኤርትራ ዝኸደ ዝነበረ ጠጠው ከም ዘብልዎ ንዓና ጠጠው ኣቢልና ሃብቲ ናይቲ ኤርላይንስ ከም ዝሓዞ and then halting the direct aviation links between the two countries ኣብ መንጎ ክልቲአን ዝነበረ ፍላይት ጠጠው ኣቢልዎ ናይ ቴሌፎን ርክብ ዝነበረ እውን ጠጠው ኣቢልዎ
ናይ ህዝብን ህዝቢ ዝነበረ ርክብ እውን ጠጠው ከም ዘበለ መንግስቲ ኤርትራ ይኸስዮም ዘለው መንግስቲ ኤርትራ ጥራይ ዲገይርዎ ለሶም ከዓ ኢድ ነይሮም አደዶ ግን ቀልጢፉ ተኸሰሰ ኤርትራ እንተደይ ተዛሪባ መንግስቲ ኢትዮጵያ መንግስቲ አሜሪካ ነዚ ናይ ኢትዮጵያ እዩ ክቕበል ዝኽእል ጀነራሊ ሓደ ሰብ ከሲሱ እቲ ዝተኸሰሰ ኣካል መብርሂ እንተዘይሂቡ ወይ እውን ዝኾነ ሓበሬታ እንተዘይሂቡ እቲ ዳኛ ነቲ ከሳሲ ኣካል ከም ቅኑዕ ክወስዶ ይኽእል እዩ ዝብል ግምት ኣለኒ ናትኩም ግምት ድማ ክሰምዕ ደሊ ኤርትራ also intensified ኤርትራ it has disrupted telecommunication blah blah ኢሉ Eritrea also intensified its sponsorship and support to various armed groups that serve as its proxies in Ethiopia. ከምኡ ድማ ኤርትራ ነቶም ኩሎም ዕጡቃት ጉጅለ ኣብ ኢትዮጵያ ዘለው ምሕጋዝን ስፖንሰር ምግባራን ቀደም ንአልሸባብ ሓጊዛ ንአልሸባብ ስፖንሰር ገይራ ተባሂላ ኣብ 2006-2008 ከሲሶም ኣብ 2009-11 እገዳ ብልዕሊ ኤርትራ ስለዚ ተቋንቋ ትሪእዎ ኣለኹም ስፖንሰር ትገብራላ ዕጡቃት ጉጅለታት ኣብ ውሽጢ ኢትዮጵያ ዘለው እዮም ዝብሉ ዘለው ካልእ further the Ethiopian government continues its aggression the Eritrean government continues its aggression against Ethiopia through militarization, territorial occupation, and violence against civilians within sovereign Ethiopian territory. ካልእ መንግስቲ ኤርትራ አንጻርና ናይ ጎነፅ ተግባራቱ ይቕፅል ኣሎ ብወታደራዊ ኣብ ልኡላዊ መሬት ናትና ኣትዩ ኣብ ልዕሊ ህዝቢ ኢትዮጵያ ኣብ ልኡላዊ መሬት ኢትዮጵያ ግፍዒ ይፍፅም ኣሎ ይብሉ Ethiopia has tried to address the continued occupation of Ethiopia to address the continued occupation of Ethiopian territory by Eritrean troops. ስለዚ መሬትና ኢትዮጵያ ብሰራዊትና ኤርትራ ተታሒዙ ዘሎ ንምላይ through peaceful ብሰላማዊ መንገድን ብዲፕሎማስን ብዘይ ዝኾነ ይኹን ካልእ ሽግራት ከይፅዋዕና ክንፈትሖ ንፍትና ኣለና however these efforts have not been fruitful እዚ ኩሉ ፃዕሪ ግን ውፅኢት ኣየምፅአን ኣብ ግንቦት 24 ማለት ነፃነት ናይ ኤርትራ ማለት እዩ ፕሬዚደንት ኢሳያስ አፈወርቂ of Eritrea made a public statement making it clear that his regime is determined to continue its aggression, support for subversion, and ethnic strife in Ethiopia. The president's speech amply demonstrated his intention to continue interfering in the internal affairs of Ethiopia to sow discord and instability. زعجي أبزرعيو. President هاجر إيرترا أما عقدنا نت تزاربه دما بوقعي أنصار إيرترا زلوا أنصار إثيوبيا زلوا مرجع أنا تيرو زي دما نيثيوبيا قبل إثيوبيا زلوا قناتن نيثيوبيا نمن بركاهن نموداهن زجبرو زلوا نتصور زخونة أبتنا عليتات نيثيوبيا أشي دما ፖለቲካዊ ጾታ ክጻወት ከም ዝፍትን ዘሎ ኣነፂሩ ስለምንታይ ከዛዘርባ ይጥቀሙላ ኣሎ ኣብታ መግለፂ ፕሬዚደንት ኢሳያስ ብዛዕባ ኣሜሪካውን ተዛሪቡ ስለዚ ነበረ ነቲ ናይ ኢትዮጵያ ክርኢል እንተመፅዩ ብዛዕባ ኣሜሪካ ፕሬዚደንት ኢሳያስ ታይሉ እውን ሰሚዖም ስለዚ ንዓና ጥረኒ ኢትዮጵያ ጥረ ዘይኮነስ ንዓኻትኩም ኣሜሪካ እውን ኣንጻርኩም እዩ ዝብል ጎስጓስ ንክገብሩ እውን ክጠቕሞም ስለዝኽእል እዩ እዚ ገምጋም ጌርካ ክትወስዶ ክትክእል ኣለካ ፍሉይ ንዓታቶም of course ta oromumma ትብል ጥቕሲ ገለመለ ሓጎዝጎፅ ኢሎም መሊሶም ላውን ስለዝነበሩ ነዚያ ኩነታት እዚያ ተጠቂሞም ንዓታቶም እቲ ናይ ፕሬዚደንት ኢሳያስ ዘረባ ምናልባት ንከምዚ ዕላማ ክጥቀሙሉ ይኽእሉ ኾኑ anyway እዚ ናብ ሚኒስትሪ ጉዳያት ወፃኢ ናይ ኣሜሪካ ተሰዲዱ ዘሎ ደብዳቤ ኢና ንርኢ ዘለና ቀፂሎም the most alarming and insidious development in this regard is the unrelenting cooperation and coordination between a faction of the TPLF, the Eritrean government, and other armed groups under their to undertake major offensive operation during the upcoming rainy season. Even when faced with the violation of sovereignty, territorial integrity, and the interference in the country's internal affairs, the government of Ethiopia has exercised maximum restraint. ካብዚ ኩሉ ቅድሚ ሕጂ ዝገለጽናዮ ብዛዕበየ መልክዕ ድማ ክኸውን ዝኽእል ዝብል ዘሎ እንታይ ይጠቅስ ኣሎ መንግስቲ ኤርትራ ምስ ገለ ክፋል ናይ ህወሓት ከምኡ ድማ ካልኦት ዕጡቃት ጉጅለ ናይ ኢትዮጵያ ብሓደ ኣብቲ ናቶም ሰርክል ዘለዎ ተጠቒሙ ኣብዚ ክረምቲ ሬይኒ ሲዝን ሕጂ ዘሎ ሓደ ዓብ መጥቃዕቲ ናብ 4 ኪሎ ናብ ኣዲስ ኣበባ ገጾም ንመንግስቲ ኢትዮጵያ ንምውዳቕ ክገብሩ ከም ዝኽእሉ ሜጀር ኦፌንሲቭ ኦፕሬሽን ዱሪንግ ኣካሚ ስለዚ ወላ እውን እቲ ልኡላውነትናን ግዛታዊ ሓድነትናን ተተንኪፍ እንተሎ መንግስቲ ኢትዮጵያ ግን ክሳብ ሕጂ ዝለዓለ ጥንቃቐን ዓቀበታትን ይገብር ከም ዘሎ እዮም ዝብሉ ዘሎ ኣብ መወዳእታ in continuation of your efforts supporting peace in the Horn of Africa ነቲ ሚኒስትሪ ጉዳያት ወፃኢ ማለት እዩ ከም መቐፀልታ ናይ ፃዕርኻ ነቲ ሰላም ርግኣትን ናይ ዞባና ንምብሓስ ትገብሮ ዘለኻ I request your excellency to urge the Eritrean regime to respect
the sovereignty and territorial integrity of Ethiopia. هذه مستغل أفكارنا أفريقيا سلام ركعتهم كله تشعروا زلها نحنا دما بخبري تعويض نقبلك نمنجس إيرترا نلولاونتن جزاتها واحد نتنا إثيوبيا نكخبر تعويض كتقبلنا نمحتسن قتيلو withdraw its troops from Ethiopian territory and halt its illegal support of subversion. ስለዚህ መንግስቲ ኤርትራ ሰራዊቱ ካብ ግዛት ሉላዊ ግዛት ኢትዮጵያ ንኽወፅእ ከተገደደልና ከጻውዒት ንገብር ከምኡ ድማ እቲ ዘይሕጋዊ ምትእትታዊ ፖለቲካና ዝገብሮ ዘሎ ጠጠው ንኸብል እውን እቲ ኢንተርናሽናል ኮሚኒቲ ኢዱ ክእቱ ንፅውዕ እዩ ዝብል ዘሎ ስለዚ ከም ንሪኦ ዘለና ኣብ መወዳእታ yes particularly Ahmed Abetsanin Ethiopian withdraw its troops from Yaya Katsilu. Particularly, we call upon international community to urge the government of Eritrea to cease and the cease its use of proxies. Kamudama ni alam lakhaw na mengis America na alam international community mengis Eritrea awish Ethiopia mustam'atu qad gujille زلوا تطاو نخبل تعويض كقبرولنا ويون تعطون كقبرولنا نتسوي بلالو أما وده مدام نمتنات while Ethiopia has the inherent right to use all means necessary in compliance with international law, including the Charter of the United Nations in defense of its sovereignty, peace, and security. I wish to assure Your Excellency that the government of Ethiopia continue to stand firm and committed in its pursuit of peaceful and mutually beneficial avenue through dialogue and peaceful engagement in the preferred venue to resolve the looming danger to regional peace and security created by the بإيرترا مالتي. انتهي زبل زلاب زي كردانا زلو عمو داتا ولا كو إثيوبيا مثلا تلوا نزي لولاونتا سلامان رقعتان زتنكف نخت ملس بيونايتد نيشنز مثلا تلوا نحنا قن بناتكا أبتحتنات كامرحنت نسلام رقعتن بكل من قدي كنسرح كم زغنا نسخاتكم دما نتوزل لكم عدلات غيركم نزي كونتات زي نزي نبكالك خيزغل نمفتح زقبر سعر ناخد قبرو ملو بملو مساخاتكم كنت حبابرينا بمبال أنا بكينات كن كينا ديكونس نسلام من قدن تبقيسكا كنت حبابرة كاينا زعينتيو اتزربا سلازي نريوز لنا قامقا أبي أحمد ملو نكويناتن ورا كويناتن يزارب نيرو كل نجار كالكوليت جيرو كوينات كم زي واتس أفليتو سترونيز بالزلاب زي عمل اختزيا أنا كابزن ببع مالتشو كلت علامة كل وقلي بتحدى سترونيز بالملختي ناب أمريكا ناب أوروبا سديد له تالاي عندارو كوينات تجيرو سلمتاي قبرهم زلخو قبوليناتي إلو يملخت سديد زلو سلازي نخلتيو عند حما عقاتي مني ستروني لولاونتي دفرال له حما عقاتي من له شجري متصن له من علبات نسو عندارو كوينات قبر ندحر قينو دما تايز بنزلو تجهيسه سلو زلخو مثلا لني عنخ قبريت بنزلو alright زي حدا كفال نايتي جيم ناتو مالتي ሚሊዮን ያለው ሀገር በንጽጽር እጅግ ከፍተኛ ሀብት ያለው ሀገር ከጎረቤቶቻችን ጋር አይወዳደርም። የዘመነ ወታደር ያለው ሀገር፣ ቴክኖሎጂ ታጠቀ ሀገር ውጊያን አማራጭ አድርጎ ካሰበ በየትኛውም መመዘኛ ለውድድር የሚቀርብ ጉዳይ አይደለም። ግን ውጊያ ክፉ ነገር ነው። ለምሳሌ በኤርትራ ሳይድ ውጊያ እንደሚነሳ አይነት ወሬዎች ይሰፋሉ። የተከበረው ምክር ቤት እርግጠኛ ሆኜ የምነግራችሁ በእኛ ሳይድ አንድ ጥይት አይተኮስም። ቢኮዝ እኛ ብዙ የሚያጓጓ ነገር አለ። ብዙ ሕጂ እዚ ዘረባ እዚ ምዚ ክንሪዮ ፀናሕና ኣተሓሒዝና ክንሪዮ ከለና ኣተሓሒዙ እዩ ዝሰርሕ ዘሎ እሱ እንታይ ዝሰርሕ ዘሎ ንኩናት ድልው ከም ዘይኮነ ግን ልዕሊ ዓቕሚ ከም ዘለዎ ንኤርትራ ይኹን ንካልኦት ሃገራት ብወታደራዊ ዓቕምናቱ ብብዝሒ ህዝብናቱ ብቁጠባናቱ ልዑል ፀብለልትነት ዘለዎ ከም ዝኾነ እንትኾነ ናብ ኤርትራ ገፁ ብፍፁም ንኩናት ዝኾነት ይኹን ጥኢት ክትኩስ ከም ዘይኮነ እዩ ዝዛረብ ዘሎ ስለዚ እቲ ኣንሱ ሰግዲድዎ ዘሎ መልእኽቲ እንተሪኢኻዮ ምሱ ሓደ ዓይነት ዘረባ እዩ ዝዛረብ ዘሎ ኣብቲ ዘረባ ግን ክንደይ ግዜ ተዛሪብና ኣለና መብዛሕትኡ ግዜ እቲ ኣጀንዳ ናቱ ብሕቡእ ንውሽጣዊ ኩነታት ናቱ ንኣፍ ደገ ባሕሪ ዝበሃል ንኣብነት ልኡላውነት ናትኩም ነኸብር ኢና ንሕና ግን ልኡላዊ ሃገር ንኽንከውን ኣፍ ደገ ባሕሪ ክህልወና ኣለዎ ይብላ ኣሎ ስለዚ ልኡላውነት የብለዎምን ሕጂ ማለት እዩ እዚ ዘረባ እዚ ኣብ ግምት እቲኻ ነቲ ናይ ኢንተርናሽናል ኩነታት ከርእየኩም እንደ ነዚታት ስቕ ኢልና ክንሰግሮ ዘይብልና ኮይኑ ስለ ዝስማዓኒ ኣነ እንታይ ለመሊሰሉ ኣለኹ ነዛ ቻርት እዚኣ ረይዋ ኢትዮጵያ ኣፍ ደገ ባሕሪ እንተደልያ ብዝደለየት ክትረክብ ትኽእል እያ ብዝደለየቱ ብሱዳን ክትወስድ ትኽእል ብኤርትራ ክትወስድ ትኽእል
ካብ ኤርትራ ብባፅእ ብኣሰብ ጅቡቲ ሶማሊላንድ በርበራ ማለት እዩ ካብ ሶማልያ ድማ ብካልእ 5 ቦታ ክትወስድ ትኽእል ከምኡ ድማ ብኬንያ ነዛ ቻርት እዚኣ ርየ እንድሕር ኣፍ ደገ ባሕሪ ኮይኑ ነዛ ፅሕፍቲ እሱ ነዚኣ ሕጂ ካብቲ ኩሉ ተዛረበው እንታይ ልውፅኡ ኢሎም ዝሪኢኹም ኣለኹም ብእንግሊሽ ተርጊቦም የውፅዎ ኣለዉ መን እዩ ከዘውፅኦ ዘሎ ኦፊስ ኦፍ ደ ፕራይም ሚኒስተር ኦፍ ኢትዮጵያ እዚ ካብቲ ኩሉ ዝተዛረበው ዘድልዮም ብእንግሊሽ ተርጊሞም የውፅኡ ኣለዉ ዝበፅሐ ሰብ ክነግረኩም ብፍላይ ድማ ኣገዳሲ ሰብ ለይዚ እዩ ናይ ሰዓትን ፈረቓን ቪድዮ ይሰምዐኒ እሞ ኸ በኣምሓርኛ ተገበረ ስለዚ ነዚኣ ንሱ ዝፀሓፋ ንዓጥራ እዮም ዝርዩ ኣም ሪሊ ሶሪ ንዓዮም ዝርዩ እስኸ እንታይ ገይሩ ኣሎ ኢትዮጵያ and its neighbors are interconnected ንሕና ጎረባብትና ብሓደ ኢና neither exists in isolation ሓደ ካብ ሓደ ተነፂሉ ክነብር ኣይክእልን እዩ ወላ እኳ ዘይተፈትሑ ሽግራት ተለውና our goal is to foster cooperation and mutual benefit ዕላማና ግን ሓበራዊ ሽርክነትን ሓበራዊ ስራሕን ርክብን ንኽነዕቢና ንፅዕር ዘለና our pursuit ናትና ድሌት ናይ ረይዋ our pursuit of port access ትሪእዎ ኣለኹም እቲ ሓደገኛ ዝመራሒ ዝክብለኩም ከለኹ ናይ ምሕሳብ ክእለቱ ላዕሊ እዩ ናትና ድሌት ወይ እውን ባህጊ ኣፍ ደገ ባሕሪ ንዓና ንናቫል ቤዝዶ ንሓይልና ዶ ገለ ክብል ከሎ ንዖም ግን እንታይ ይብሎም ኣሎ pursuit of port access እቲ access ወይ ይኩን maritime access ገለ በለ ፖርት ወደብ ኢና ንደሊ ዘለና ብኸመይ ከይብላ ኣሎ is rooted in peaceful negotiation respect of sovereignty not force ስለዚ ንሕና ንደልዮ ዘለና ወደባዊ ኣገልግሎት ኣብ ምንታይ ዝተመርኮሰ እዩ peaceful negotiation ሰላማዊ ዝርርብ ከምኡ ድማ ልኡላውነት ናይ ሃገራት ብዘኽብር መን ከኸልኪልካ ይትሕቶ ንቐፅል Ethiopia is a sovereign nation with a large economy, a growing population, and a capable modern army. ስለዚ ኢትዮጵያ ዓብ ሃገር ብዙሕ ህዝቢ ዘለዎ ልኡላዊ ሃገር ዓብ ቁጠባ ዘለዎ ብዙሕ ህዝቢ ዘለዎ ከምኡ ድማ ሓያል ወታደራዊ ዓቕሚ ዘለዎ እዩ we have not engaged in conflict with any neighbor over the past 7 years ብዝኾነ ይኹን ጎረቤትና ኣብዘን ዝሓለፈ 7 ዓመት ኣብ ኩናት ኣያተናን and remain committed in peace ሓደ ፕራይም ሚኒስተር ብዓለም ደረጃ ከምዚ ዓይነት ዘረባ ከውፅእ ከሎ ብካልኦት መራሕቲ ተቐባልነት ኣለዎ እዚኣ ፍተወፅልዎ ኣቢ ኣሕመድ እኳ ሓሳቢ ገለ ክትብል ትኽእሉ ኢኹም any international community ነዚ ዘረባ እዚ ምናልባት ካልእ ትንተና ክባ ይኽእል ግን መብዛሕትኦም ፖለቲከኛታት they are too busy ነቲ ናይ ኣቢ ኣሕመድ ሸፈጥ ንኽፈልጥዎ ብፍላይ ናይ ኣሜሪካ ፖለቲከኛታት እየ ዝብለኩም ዛ ኣፍሪካ ፍፁም ጣጣ የብሎምን ስለዚ እዚ ከምዚ ዓይነት መደናገሪ ፅሑፍ ኣገዳስነት ኣለዎ ንዓታቶም that's why ድማ እዚ ሰብ እዚ ዕሸል ገለበለ ንብሎ ሓደገኛ ሰብ እዩ this guy is ሓደገኛ ንኤርትራ ነኽብለኩም ከለኹ ማለት ዓቕሚ ኣለዎ ማለት ኣይኮነን ናይ ምድንጋር ዓቕሙ ግን ላዕሊ እዩ ስለዚ ቀፂሉ we have not engaged in conflict with any neighbor ዝኾነ ኣይተባስናን we do not seek confrontation with Eritrea or any other country and expect the same in return ምስ ኤርትራ ይኹን ምስ ዝኾነት ሃገር ኤርትራ ድማ ሽማ ጠቒሱ እዩ ኩናት ይኹን ወጥሪ ኣይነደልና ዘለና ካብ ኤርትራ ድማ ልክዕ ኮሚና ንፅበ ዘለና expect the same in return ከምኡ ድማ ካብ ኤርትራ ንፅበ our vision is one of the shared progress and stability ናትና ራእይ ሓበራዊ ልምዓትን ርግኣትን እዩ however if our peace is threatened Ethiopia has the strength to defend itself despite historical and ongoing challenges Ethiopia will preserve prosper and continue moving forward ስለዚ ዓቕሚ ኣለና ንዝኾነ ይኹን ንሰላምና ዝትንክፍ ንኽምልስ ዓቕሚ ኣለና ወላ እኳ ምርጫና ሰላም እንትኾነ ኢሉ ንዓለም እንታይ ዓይነት ናይ ሰላም መልኣኽ ከም ዝኾነ ገሊጹ ኣሎ ኣነ በዛ ዓቕመይ ኩሉ ግዜ ነዚ ናቱ ዕንደራ ሰሚዐ ስቕኢለ ክሓልፈ ይክእልኒ እንታይ ኢለ መሊሰሉ ኣለኹ ኣቢስ delusion won't rewrite geography or international law ናይ ኣቢ ህውተታ ንዘሎ ተፈጥሮ ናይ ጂኦግራፍ ከምኡ ድማ ናይ ዓለም ሕጊ ክቕፅል ክዕሪ ዝኽእል ኣይኮነን ኢለ ሓደ Ethiopia is landlocked, but that doesn't mean it's trapped. The problem isn't geography, it's leadership. Ethiopia after ገባሕሪ የብላ እዚ ማለት ግን ብጎረራ ሳሓንቀት ሃገር ወይ ከዓ ዝተጨበጠት ሃገር ማለት ኣይኮነን እቲ ፀገም ናይ ጂኦግራፊን ናይ ካለንዳ ኣይኮነን ናይ መርሕነት ፀገም እንተሎ ኮይኑ ምክንያቱ real port options for Ethiopia no war needed ብዘይ ኩናት ኣፍ ደገ ባሕሪ ወደባት ንኽትረክብ ዘለዋ ዕድላት ሓደ ሱዳን willing to offer port access for ሱዳን ከም ሕጂ ሂቦም ነይሩ ንክቦም ፀገም የብሉን ቁፅሪ ክልተ ኤርትራ open for business not for sale ኤርትራ ድማ ክፉት ንቢዝነስ ግን ንመሸጣን ንኻልእን ኣይኮነን ports available under fair commercial terms ርትዓዊ ዝኾነ ናይ ቢዝነስ ሕጊ ኣፍ ደገ ክፉት እዩ ጅቡቲ already in use open for better deals ጅቡቲ ኣፍ ደገ ባሕሪ ክፉት ኣሎ ንዑ ይጥቀም ኣሎ ዝበለፀ ድማ ንስኻቶም ማሓድሮ ክንበካ ምስ በሉ ከዓ ሓይሊ ባሕሪ ክገብረሉ ምስ በሎም እዮም ከልኪሎሞ Somalia offered 5 ports just not for occupation or annexation Somalia ድማ ፕሬዚደንት ናቶም ቅድሚ ዓመት ክልተ ዓመት ዝበሎም ብሓሙሽተ ኻልእ መንገዲ ክንበካ ንኽእልና ልኡላውነትናን ግዛታዊ ሓድነትናን ተኽቢርካ ኢልዎ
Kenya Lamu port access secured already Lamu ዝበሃል port ይቦም ኣሎ all these require only one thing respect international law and national sovereignty ኩለን ሃገራት ድማ ካብ ኣቢ ሓንቲ ነገር የንፅበዩ እንታይ ይስኻ respect ነቲ ዓለም ለኻዊ ሕጊ ከምኡ ድማ ልውላውነት ናይተን ሃገራት but what is Abiy doing instead በንጻሩ Abiy እንታይ ዝገብር ዘሎ spreading false narratives about sea access ዘይከውን ከም ተጨበጠን ከም ሰዓጽወን ድመውት ዘሎን ኩሎም ዝኣበይዎም ገይሩ ሓሶት ዘረባ እዩ ዝርግሕ ዘሎ threatening neighbors with expansionist ambitions ነተን ጎረባብቲ ድማ ብዙሕ ህዝቢ ኣለና ብዙሕ ህዝቢ ኣለና ከም ዘለና ናበለ ከፈራርህን ራዕዲ ክፈጥርን እዩ ዝፍትን ዘሎ using war rhetoric to distract from the civil unrest in Amhara, Oromia and Tigray ከም ድማ ናይ ቋንቋ ናይ ኩናት እናተጠቀመ ነታ ውሽጢ ዓዱ ኣጋጢሞ ዘሎ ፀጋምን ሽግርን መህደምን መውፅእን ይደልየሉ ከም ዘሎ ኢና ንርኢ ዘለና ስለዚ ካብዚ ናብዚ ንሱ ዝገብሮ ዘሎ ወላ ሓንቲ ክወፅእ ዝኽእል የለን Eritrea's message is simple and strong መልእኽቲ ናይ ኤርትራ ድማ ኩሉ ግዜ we want peace in the Horn of Africa ንሕና ኣብ ቀረብ ኣፍሪካ ሰላም ንደሊ we offer cooperation not subjugation ናይ ሓበራዊ ሽርክነትን ካንሃባን ግን ጎቢጥካ ወይ እውን በሓይል ኣማዚዝካ ትእትዎ ነገር ግን ኣይነፍቅድን ኢና but if our independence or territorial integrity is threatened Eritrea will defend itself decisively ስለዚ ብሓፈሻ ኤርትራ ልውላውነታ እንተተንኪፉ ንኽትመልስ ዓቕሚ ዘለዋ ሃገር ምዃና ይጠቅስ ኣለኹ ንኣቢ ድማ fix your house before looking to loot ours ስለዚ መጀመርያ ገዛኻን ፀገማትካ ምፍታሕ ናብ ካልኦት ሃገራት መፂኻ ሽግር ቅድሚ ምዝዋርካ ብምባል መሊሰ ኣለኹ እዚ ዝብሎ ዘለኹ ኣነ እዚ ኣነ ዝብሎ ዘለኹ ተደጋጋሚ ኤርትራ ሰላም እያ ትደሊ ወደባታ ክትብ ትኽእል እያ ክብል ከለኹ ንገለገለ ሰብ መሰልቸው ክኾነ ይኽእል እዩ ኣነ ድማ ከም ኣባል ናይ መንግስቲ ኤርትራ ወኪል ኣይኮንኩን ወይ ዝኾነ ነገር ኣይኮንኩን ከምዚ ኣነ ዝገብራ ኩሉ ግዜ ተደጋጋሚ ናይ ሰላም ቋንቋ ንኣበይ ሓሶቱ እናቃላዕካ ናይ ሰላም ቋንቋ እንድሕር ትፅሕፍ ኣለኻ ዓለም ብውይ ዝሰምዕ ተረዲኽኒ repetition نتحسوت እኮ ኣሜሪካ ብሓሶት ቀጻለ ደጋጊማ ብ100 ቻነላት ናይ ቴሌቪዥን ጌራ ከም ሓቂ ከም ተኣምኑ እዮም ዝገብሩኻ ስለምንታይ ሰባት ንዝደጋገም ነገር እዮም ከም ሓቂ ዝወስድዎ ተጀምሎ ንሓንቲ ሓሶት የዝብለኩም 100 ሰባት ተነጊሮም ሓቂ ኮይና ያትስማዓካ ኤግዛክትሊ ስለዚ ኤርትራ ቀጻለ ክጽሕፍ ኣለዋ ኢላ ኣነ ክዛረብ ከለኹ ሕማቕ ዝስማዓኩም ተሎ ናትኩም ሪቶይ I respect your opinion ግን ነቲ ናትኩም ሓሳብ ተቐቢለ ነቲ ንስኹም ትደልዩ ኣይገብርኒ ኣነ forget it ኣነ أنا عايكنا تخينات سمعان ريتو يكبيه نقص إيرترا يكون عند سمعان زلوا ويقله إيرترا يسمعان زلوا ليه زعمن ثم نسيت ناتي ريتو درداك مالو ناتي ريتو جيجات ولد معناتكم ريتو يقل أنا كم حدا زيجا كم زي أنا زجبر كابين لعلم نقص إيرترا قال علي نزح حسوتني أبي ناك على نعلم بحكي كتب جوتان تخيلك نحكي لما معلتها وبوست ناجبركا challenge أنت جير كايو وتصيد كم سألك غليو زبل أمنت سلزلني يعني أجي ناب كبابينا قربت لي نعلم تنكف كنا بلمنا بكابينا عملس. Unprecedented is indeed happening. For the first time since BRICS was founded, Chinese President Xi Jinping will not attend the annual summit. This year hosted in Rio de Janeiro on July the 6th and July the 7th, as I'm sure many of you already know. And you know what? Even at the height of the 2019 health crisis, Xi made time to attend virtually. So why not now? What's going on? Well, officially it is a scheduling conflict. But you know what? In the world of diplomacy, in the world of global politics, where symbols matter just as much as substance, Xi's absence is more than just a footnote. It is a signal. A powerful, calculated silence at a time when BRICS is trying to define the new global order means something. Instead, Chinese Premier Li Qiang will lead the Chinese delegation, echoing a very similar switch that happened a couple of years ago, back in 2023, during the G20 summit in India. It is now 2 high-profile summits in 2 years where Xi has either skipped the event or withdrawn at the very health crisis. So انتهينا نرجع لنا بزعبا بريكس أبز حلفة بزح كنزارب سمعكم نالهم بريكس بهال تسفى نايتي متأي نزي مالتي بولار وورلد كمتزخلي تباهيلو بزح من التجبرلي انتقونه أبزوان نزي هذا عبس أجمعاتي ملو Xi Jinping pulls out of BRICS summit for the first time in 12 years. Invited for state dinner. She بحفش عن تاين رلنا. نمجمر يا جزء president نا China كابتن نا BRICS وعلى زكايد كم زي ساتف تنجير له. And this means a greater deal. عبنا قريو. سلمتاي China مرحنا China مغنياتو تبريكس بال بزي China ترقم يبلو. هكذا مزرعة مالتي. بزي China ترقم يبلون BRICS.
ቻይና ድማ ፕሬዚደንት ናታ ናብቲ ኩነታት እቲ ቀዳምነት ተሳትፎ ናቱ እንታይ ዝገብር ነይሩ ሓደ ዓብይ ፀብለልትነት ደርኢ ዝነበረ እዩ እሞ ቻይና ዳንተ ሓሲባ ንመጀመርያ ግዜ ካብዚ ኩነታት ክትእለፈቲና There is more going on beneath the surface. The trigger might have been a seemingly minor diplomatic gesture. Brazilian President Lula da Silva invited Indian Prime Minister Narendra Modi to a state dinner following the summit. And so some sources suggest that Beijing might have perceived that as a snub or at least as a sign that its central role in BRICS or during the summit was being undercut. This despite two high-profile meetings between Xi and Lula. One was held in Beijing and one was held in Brazil. So while this might be a reason, sure, it could happen, it is unlikely to be a strong enough argument. ብሓፈሻ ሓደ ካብቲ ስፔኩሌትድ ዝኸውን ዘሎ ጌስት ኦፍ ኦነር ወይ ካብቲ ዝዓበየ ስቴት ዲነር ናይ ህንዲ ፕራይም ሚኒስተር ይወሃብ ከም ዘሎን ብዘይ ቻይና ድማ እቲ ብሪክስ ትርጉም የብሉን ብሓፈሻ እንታይ ንርኢ ኣለና ኣነ እኳ ካባ ሕልፍ ዝበለት ትርጉም እዩ ዘለኒ ህንዲ ዝበሃል ኣብቲ ብሪክስ ምህላው ንቻይና ዕጋበት ኣይፈጠረለን ኣሎ ኣብ ብሪክስ ድማ ነፍሲ ወከፍ ሃገር ብኮንሰንሰስ እዮም ዝውስኑ እንታይ ማለት እዩ ነፍሲ ወከፍ ሃገር መሰል ኣለዎ ሓደ ሃገር ኣብ ልዕሊ ሃገር ድማ ወላ ብቁጠባ ሓያል ይኹን ዓቕሚ የብሉን ዶሚኔት ንክገብሮ ነቲ ደሲሽን ነፍሲ ወከፍ ሃገር ውሳነ ናቱ ኣገዳሲ ስለዚ ኢን ህንዲ ዝበሃል ሃገር መጋበርያ ናይ ኣሜሪካ ኮይኑ ንናይ ቻይና ኣካይዳ ኩሉ ክሓፅር ይፍትን ስለ ዘሎ ህንዲ ዘለዎ ቦታ ቻይና ዕላማታታ ንኸተሳልጥ ከቢድ ምዃኑ ፈሊጣ እግራ ትሕፅር ከም ዘላ እዩ ዝረአ ዘሎ ብግምጣሉ ሓደ ዓብይ ኮንፈረንስ ኣብ መንጎተን ናይ ኣዝያን ዝበሃል ሃገራትን ነዘን ናይ ጋልፍ ሃገራትን ኣኪባ ካብ ብሪክስ ዝሕይል ኦርጋናይዜሽን ኣቑማ ከም ዘላ ቻይና ንሳ ትመርሖ ኣቑማ ከም ዘላ ኣብ ዝሓለፈ ምፅአልኩም ነይረ ስለዚ ብሪክስ ዝበሃል ኣሜሪካ ኢንፊልትሬት ከም ዝገበረተን ንርኢ ኣለና ምክንያቱ ኣብ ውሽጢ ኣትያ ህንዲ ዝበሃል ሃገር ካብተን ኣገደስቲ ተስፋ ተገይሩለን ዝነበረ ሃገር መጋበርያ ናይ ኣሜሪካ ኮይኑ ንቻይና ኣብ ምቁፅፃር ዓብይ ኣጀንዳ ስለ ዘሎ ህንዲ ኣብ ውሽጢካ ጌርካ ሓደ ዓብይ ኣንፃር ኣሜሪካ ወይ እውን ነቲ ዩኒፖላር ወርልድ ንኸተውድቕ ምኽሪ ስትራቴጂን ከተውፅእ ኣይትኽእልኒ ኢኻ ኣብ ዝብል መደምደምታ በፂሓ ከም ዘላ ቻይና ይዝርዳእኒ ስለዚ ብሪክስ ከም ሓደ ጥርናፈ ኣገዳሲ ክኸውን ይኽእል ክኸውን እዩ ንዓለምና ክቕይር እዩ ዝብል ዕላማታት ናቱ ግን ሜይቢ ዳግመ ግምት ከድልዮ ዝኽእል ክኸውን ወይ ከዓ ካልእ መንገዲ ምክንያቱ ህንዲ ዝበሃል ክሳብ ዘሎ ሓደ ምስጢራዊ ዝኾነ ኣካይዳ ጌርካ ንኣሜሪካ ዲካፕል ክትገብር ወይ ክትኣሊ ዝከኣል ክኸውን ኣይኮነን ስለምንታይ ድማ ከምዚ ንሪኦ ዘለና ህንዲ ዝበሃል ኣብቲ ውሽጢ ኣትዩ ስለ ዘሎ እምበር እቲ ኩነታት ናይ ኣሜሪካ ውጥቀት ኣሜሪካ ባዕላ እያ ትገብሮ ዘላ እዮም ዝብሉ ዘሎ ኣብስምዖ Forget Mission Impossible, Trump versus Musk is a real summer blockbuster. The world's richest man versus the US president in 4D. This is no ordinary feud. This is a billionaire brawl with real-world stakes. Every insult can rattle investors. Every tweet can jolt the markets. And the timing? Impeccably terrible. The US dollar is showing signs of weakness. It has lost over 10% of its value in the last 6 months. This is the dollar's worst performance in more than 50 years. The last time this happened was in 1973. And to add insult to injury, other currencies are appreciating. The euro, for instance, has gained by over 12%. The Swiss franc is up by more than 13%. The Japanese yen, nearly 8%. Even gold. ብሓፈሻ እንታይ ንርኢ ኣለና ንሪኦ ዘለና ኩነታት ዓብይ ለውጢ ዘለዎ ወይ ብፍላይ ኣሜሪካ ዘለኹም ወላ ብኣፍሪካ ብዶላር ዘለኩም እውን ዓብይ ሪስክ ኣለኩም ንሾርት ተርም ኣትሊስት ንሎንግ ተርም ግን ድፈልጦ የብለይ ዶላር ናይ ሪዘርቭ ዓቕምናቱ ወይ እውን ናይ ዶላር ወርስ ፐርፎርመር እዩ ዘሎ ኣብዚ እዋን እዚ እዚ ድማ ግዝያዊ ሲግናል ጥራይ ኣይኮነን ንሎንግ ተርም ክቕፅል ዝኽእል ምዃኑ እዩ ዝንገር ዘሎ ኣነስ ሓደ ግዜ ኣብ ስዊስ ምህላወይሲ ንኣምላኽ ዘመስግኖ ብዙሕ ነገራት ኣለኒ መዓት ነገራት እንዲ ደሎ ሓደ ካብቲ ኣብ ስዊስ ዘለኹም ከማን ክትሕጎሱ ዝግባኣኩም ባጤራ ናይ ስዊስ ትዝበለፀ እያ ብዓለም ናምበር 1 ባጤራ እዩ ዘለና ኣም ቴሊንግ ዩ ናምበር 1 ዩሮ ንታሕቲ የንቆልቁል ዶላር ንታሕቲ የንቆልቁል ስዊስ መንግስቲ ስዊስ ፀገሙ እንታይ ፈሊጥኩም ኣለዎ ናይ ፍራንክ ምሕያል ጥራይ ፀገሙ ከመይ ጌርካ ናይ ፍራንክ ተዳኽሞ እዮም ዝብሉ ምክንያቱ ኤክስፖርት ክትገብር ትኮይንካ ባጤራካ ክሕይል የብሉን ስለዚ ቢልዮንስ ገንዘብ ኣብቲ ሲስተም እናደርበዩ ነቲ ዶላር ነቲ ስዊስ ፍራንክ ኣመና ክቡር ንኸይከውን ከጉድልዎ እዮም ዝነብሩ ስለዚ ኣብ ስዊስ ዘለኹም እንተወሓደ ሃብትናትና ኣይ የንቆልቁል የለን ከምቲ ካልእ ባጤራታት ዘንቆልቁሎ ዘሎ ማለት እዩ ዩሮ ከመይ ዝበለ ባጤራ ከመይ ኢሉ ኣንቆልቁ ኢሉ መይትሎ ንሪኦ ኣለና ቅድሚ 2017 ንጀርመን ክንከይድ ከለና 100 ዶላር ናትና 80 ዩሮ እያ ተምፃልና ነይራ ሎሚ ኸ 100 ዩሮ ኣይዶኖ 9 ፍራንክ ዲገለ ኮይኑ ዘሎ ዶላር ከምኡ ኩላቶም መይቶም እዮም ኣንፃር ባጤራ ናይ ስዊስ እንታይ ማለት እዩ ኣሜሪካ ዝነበረ ሓይሊ ዶላር ዝነበረ ሓይሊ ይጎድል ኣሎ ሎንግ ተርም ከመይ ክኸውን ተመሊሱ ድዩ ገለ ከብል ካላርስቲ ግን እዚ ክትጋغሉ ለኩም ኣብዚ ስለዘይ ጠቕስዎ እምበር እቲ ደ ቤስት ፐርፎርመር ኣብዚ እዋን እዚ ቢትኮይን እዩ ቢትኮይን
or nothing بحفشة that's why أنا زباتي رأتا سلزي أمنو بعبيو Bitcoin invest كبر زلو ورك زلكمون it's a good thing وركي is time tested Bitcoin is latest technology كم ناي وركو خينو كم ناي وركو زبالة feature زلو مهنيات وركي تسكيم كاخد كده يدخلنها أبيد منجستي كل جزء Bitcoin جن أبيد كاسلو زغنة there's a big difference أبو anyway تاني مالتيو دولار يقول دلالو نسخاتكم لما watch out أنتنا مودا تا كسم بدكم يدلنا جن you better know this. Amazon could soon have more robots than humans working in its warehouses. The Wall Street Journal reports Amazon nears the milestone after years spent working to automate tasks previously done by humans. So right now, the e-commerce giant has over 1 million robots in its workplaces. So I want to bring in Jacob Ward in studio, technology journalist and host. من البعض أب أمازون تسرح بفلا أب جرمن أب عد إنجليز بس حسب أب أمريكا ون أب أمازون تسرح سبالله أمازون دما بسرعة تنياتاتو وتر واستخصصيو and guess what دموز سرعة تنياتاتو كوسق بحسب زي لما سيلكم no سرعة تنياتاتنا أمازون كلهم كسبقوميو مبزحتو بمنتاكتكم بروبوتات دموز زي دليو روتا زي دليو إنشورانس زي دليو everything ملو ليتن ملو قطرن كسرحوا لزغول الروبوتات كباب مليون روبوتس نسرحتنياتاتو بمتكع بزعق زي سرحتنياتات يسوقوك زي أمازون لذي هذا كابتن زعبي ريتيلرسنا يعلمنا نتكالاتنا يعلمنا ندكواكينا يعلمنا زعصوي حجي دمانتنا سرحتنياتات أو معد سرحو زنبرو بزن روبوتات غير قيراميو لذي أب أمازون زلهم you better learn something else قال نقر كنا تدعلهم صنعوا على معالتي بزن ماشينات غيرهم كي تكوهم كلو كاب حجي نقراتكم أستوعي لكم كتكدو تسفى قبر The pattern has been clear. They've been saying over and over again, we want to automate as much as we possibly can. At one point, this was just, a matter of convenience and efficiency. It is now becoming existential, right? This is a company that really believes it cannot do what it wants to do, to be this enormous efficient machine, unless it can get enormous efficient machines working in there. This has led, of course, to some layoffs, right? We've got at least 27,000 people laid off in the last few years. This is, of course, still one of the largest private employers in the United States, but it is definitely the case that they are going to do away with some jobs. The CEO yesterday, we were talking to Jim Cramer, even said we're going to be doing, people are going to be doing fewer jobs as we automate more, this kind of thing. Amazon could soon. ኣብ ዘበነ ዶናልድ ትራምፕ ድማ ግደፉ ዝብሎ የለን ሰራሕተኛታት ኣይትስጎግ ዝብሎ የለን ከም ትሪእዎ ዘለኹም ኣማዞን ብማሽናት ክትክእ ክፍትን እዩ ካልኦት ካምፓኒታት ከምኡ ክገብሩ ክፍትን እዮም ቤረ ዎቻውት ተጠንቀቑ ዘድልየኩም ምድላዋት ግበሩ ተማሃሩ ሓድሽ ነገራት ሓድሽ ስኪልስ ሓዙ ንሱ ድማ ሴፍ ክገብረልና ዝኽእል እምበር እዘን ኮርፖሬሽንስ ትሪእዎም ዘለኹም ደም የብሎምን ሃይማኖት የብሎምን ንዓኻ ጠንጢኖም ዝደለይዎ እናገበሩ ክኸዱ ከም ዝኽእሉ ምግማት የድሊ ነቶም ኣብ ሪቴል ዝሰርሑ ጥራይ ዘይኮነሲ ዋላ ነቶም ኣብ ኦፊስ ዝሰርሑ እውን እዮም ዝትክኡ ዘለዉ ናይ መወዳእታ ኣብ ኣከምቲ ዜናታት ሓንቲ ምኽሪ ክበኩም ዝኽእል ንኩልኻትኩም ክጠቅም ትኽእል ኩሉ ግዜ ንእሽተይ ምኽሪ ወስቀብል እየ ንስኻትኩም ድማ እታ ምኽሪ ትጠቕመኩም እንተኮይና ንገሩኒ ኢኹም Expenses. I focus on increasing income. I work for money. I make money work for me. I trade time for money. I trade money for time. I'll save what's left after I spend. I spend what's left after I invest. Invest in comfort. I invest in growth. I waste time and make excuses. I make plan and solutions. Focus on expenses. እዚ ዘረባ ኣይ ዊሽ ትሰምዕዎ እንታይ ይብላ ኣሎ ድኻ ሰብ ዝገብረካ ድኻ ወይ ሃብታም ሰብ ዝበሃል የለን ክፍጠር ከሎ ሰብ ሓደ ዓይነት ኣፈጣጥራ እዩ ዘለዎ ድኻን ሃብታም ዝገብረካ ኣብ መብዛሕትኡ እየ ዝብለኩም ኣብ ኩሉ ይብለኩም ኣለኹ መብዛሕትኡ ልምድታትካን ኣካይዳኻን ኣተሓሳስባኻን እዩ መጀመርያ ኣተሓሳስባኻ እዩ ነቲ ኣካይዳኻ ዝውስኖ ስለዚ መብዛሕትኡ ግዜ ድኻ ኮይኑ ዝነብር ብፍላይ ኣብ ምዕቡል ዓለም ንዘሎ እዩ ኣብ ኣፍሪካ ዕድላት ምሳእ እውን ድኻ ክትኮን ትኽእል ኢኻ ኣብ ኣፍሪካ ስለ ዝነበርና ኩልና ንፈልጦ ኢና ሓደ ድኻ ዝኾነ ሰብ እንታይ ዝብል ፎከስ ኦን ኤክስፐንስስ በቃ ገንዘብሲ ካበይ ክዋልጥ ገንዘበይ ኩሉ ናብትን ይጠፍኣኒ ኣሎ ይብል ኩሉ ግዜ ብዛዕባ ኤክስፐንስ ጥራይ እዩ ከመይ ገይረ ከጓድል ይኽእል ኣበይ ካብ ሕሱር ክገዝእ ይኽእል ብዛዕባ ግን ክትብሎ ዘለካ እንታይ እዮም ዝብሉ ዘለዉ ኢንካም ናትካ ንምዕባይ ድማ ክትሓስብ ትክእል ኣለካ ምክንያቱ ገለገለ ነቲ ከተጉድሎ ትኽእል ደረት ኣለዎ ልዕልዩ ክትከይድ ኣይትኽእል ኢኻ ንስኻ ግን ኣታዊታትካ ንኽትዕቢ እውን ክትመሃር ክትነቅሕ ካልእ ዓይነት ኣተሓሳስባ ክትገብር ክትጎይለካ ስለዚ ካልእ ድማ እንታይ እዮም ዝብሉ ድኻ ሰብ ንገንዘብ እዩ ዝሰርሕ ገንዘብ ንኽረክብ እዩ ዝሰርሕ ሃብታም ሰብ ግን ገንዘቡ ሰሪሑ ገንዘብ ከም ዘምፅኣሉ ይገብር ስለዚ ሰሪሕካ ገንዘብ ምስ ገበርካ መጀመርያ ካብ ዜሮ ስለንብገስ ስደተኛታት ስለዝኾነ ብዙሓት ሰሪሕና ገንዘብ ምስ ረኸብና ኣብ ገለ ግዜ ገንዘብና ሰሪሑ ገንዘብ ከምፅኣልና ክንሓስብ ክንጅምር ክንክእል ኣለና ከነንብብ ክንክእል ኣለና ክንመሃር ክንክእል ኣለና ምኽሪ ክንሓትት ክንክእል ኣለና ኩሉ ዝከኣለና ንግበር ገንዘብካ ሰሪሑ ገንዘብ የምፅኣልካ እንተዘየለ ድኻ ኮይንካ ክትነብር ኢኻ እዮም ዝብሉ ምክንያቱ
كن منتاي دموس وتبزي قدس بدموز هاب تمسب يلم دموز أبزل على درجات بتصح يلا زبالة درجات بتصح صريح دموز أمتيون دموزو بعلوك شرح له كم زغل مس جبري يو عود متأكد سلزي I'm gonna give you a little bit of advice أفكارو وانت سمعوا تخونيهم سلزي نجنزم مسرات رادي كونس جنزبك كسر حلقة كتسعر كتكلال لك حدا كابتي investments بهذا ما نخمي يزليك من البعض كله قبلك ما يكلني مبزعت سب نجزيوني جنزب نمس عايز أطفاه مبزعت توم حتى ما تقول جنزب جيرهم جزيه خجوزي يمسفتون جزيه مجزاء مالتيو ملهم جزاها تصريز باكان داري صراحة نيامتيخا حدنا كنت ساعات جزاها تصريز وسكان يرتقينو صراحة نيا جزاها تصريز كان تلسخا كلنا قرنا تجبر سبورت نتجبر دي كلنا تجبر يتعمق كله سلزي هذا جزيه تسرح جزيه كله جزينا سرح عندي كله كبرت علني حنقولنا قل نسف حيو يبلالو أي مودة مخري دحرينا بتناي زبانة من لسي is literally this: keep going after it gets hard, and probably a little bit past that. The difference between people who win and lose is one word: perseverance. Angela Duckworth did a famous study at the University of Pennsylvania that said it wasn't intellect, it wasn't IQ, it wasn't background, it wasn't net worth that pre-indicated success. It was how much pain you could take, aka grit. And قال كابتن دك نستيو موتيفيشن دقبرا مخاباي بزنس بيرسون زخونه زياسه بزياب تعمل فتوى هذا جزيه فلوي بالحي فلوي كلات فلوي قال ملت راي كوننا بيوزعوا تاكن تايدا مستشجر زلكا زنوح كتك على السخن تخينكا بوزع تهديد اليونيو نعيت ريون لهم افري داي فيديو خبريز فتن كل جزيه ندليتاتكم زعقب فيديوهات تقبر قبل هيكلني but I always تمالي صبغ فيديو غيري لا يدكسني I always try to do everything درجة شو عاد تجزيب سومن سلمتاي أكلنا يهوبنا تيسل زغنا أبي وتيدما علامات لأن كجوز حز دلي كجبروز دلي سلواك كعزوز دلي حبرت سبناك كوز حز دلي أنا كوز حز دلي تأكيد بهذا ما أدلكوا بيدلني أبي وتي وتصبغ نجاري الناس راحكوا ذكينات أمتكم سدراينات أمتكم سلا سرح بجزاي motivation يبني سلازي حجنا ابن نزا فيديو خمنا جوركم ودي دمسخ قبر سمع الله خنيشتي نعاهدكم من البات تسمعكم يلا انتهينا مالتيو every day نشتي نجرنا سرح كاتل تدمرنا يتسرح دمايو نابع ود بصحكا امبر فلوي بالحي فلوي كلتنا يا امور يكونن تعري قصالنا زلو تعر دما دخيمه سبچني كم زخيبلكا كل غزي try to put in some time 14 ساعات كم ماشين سرحي بلاكم يلا هونغن قصالنا زلو علاماخا اتوكيركا قصالك سرح لك يلنا حجي نبزوبانا كملاسينا اوكي امريكاوي زي منقساو تكال قد من هذا ريبورت مقباري كم زي هتر زبالة فيديوهات كباكم أنا حكوكم مخ قبر لكم تدلين تخوينكم صحفوا لي جزية وزدلنا يا بالي كنت معنا خلينا تقولوا تخوينكم لما خبروني ثانك يو نغطي اللي زي حدا سيد أنا ريبورت أنصار إيرترا بحدا the century دبل power in plunder بزبل نيرترا نكوينات مدالو وزتك أمولو سيد أنا ويانتك حالات صحفي تبس أقام زليو بيامان زلو دما أكتر جورج كلوني مسو متحاز زلويو إرترا دما ترير ملاس ملسيبات اللو زلا قداينا نرزلنا زوم سبات زياتهم نزو كونتات زي نتكوينات أبتقرا يستخايدة دميروم دماميروم أبي إرترا كوتس أبقوا ويم زفتر شان عزر شمونتن بايتو زتا ودو حورات حقرات أبلالي إرترا زمرو إكد على عدد إتي كابل تشحن تشعاتن جميرو إرترا نعطو قاتل شباب بمحقازا استنبر إكدا إتا حقر أصوار كيتوتون كيت الأخن يخلكل إرترا تقاطع كوميتي ودو حورات حقرات ناب إرترا آتيا سرحان كيتكايد كالكلا لحر مسنحا نممزا حدش قدما مينستر إثيوبيا أبي أحمد تغتلو أبتو وانتي زي قوامي أبال بايتو زتا كوينات مريس أزنبرت إثيوبيا بزكايدة الفيد قبل علي إرترا استنبر إكدا كل عركيلو دحر مبال اتزبزب نابكينا تقراين أجمع مرؤون يسجر واشبو مصر عميم إرترا قبل عليها استنبر إقدا دحر من عالو أزوار النشمات نا موسكو كتكوية اعتراء أنا حاسة كريتشان عصر تشعبتن أما مرغتا تعلم تساوى أفتقبر مريد كم سرعي دما سراويتي إرترا حدش كاوروسيا زعادقو لانكي 35 ستريلاتين كمون S125 كم تري ورا لهم أنت عايز تقبر ريبورت زي مبزعتو بصورة أجندة زلهم سبعة تتصحفي أجندة نديو كم تري ورا لهم تقلات إفو أم مخفتي إيرترا أبكتشان عصرت تشعتن إقدا تلعيلوا بزبلي دي جمر مستلع على دما تقلات إفا مدهانيتن حكمنان كالين ماشينرنا يكونن جزيا أصوار ياخد جزء قويا زبل كسي انتهينا مالتيو نابل الإيرترا إقدا دقيم كان مقبار زت هندسة حماق حلمن حماق بلان مخانو بجنزاب يدلي
ገለገለ ሰብ ኣሎ መንግስቲ ኤርትራ ጽቡቅ ጌሩ ዝፈልጥ እዚኣቶም ሓደገኛታት ምዃኖም that's why ድማ ሚኒስትር ሓበሬታ አቶ የማነ ገብረ መስቀል ክልተ ግዜ መልሲ ይብሉ ዘሎ ነዚ ጉዳይ እዚ ኣቃሊልካ ክረአ ዝግባኦ ኣይኮነን ግን again ብዙሕ ስራሕ ድማ ከድልየና እዩ ምክንያቱ ንሳቶም ከመይ ገይሮም ንኤርትራ ናብ እገዳ ንሕና እገዳ ክለዓለልና ኣብ ንፅዕረሉ ዘለና እገዳ ኣብ ልዕሊ ኤርትራ ንክውሰኽ ብኣሜሪካን ኤውሮጳን ዘሎ ድማ ብናይ ሴኩሪቲ ካውንስል ንክኾነሎም ኣጀንዳ መዳለዊ እዚ ስለዚ ነዚ ኤክስፖዝ ምግባር ኤርትራ ኣብዚ ከም ዘይወዓለትን ነዚ ኩነታት እዚ ድማ መክቲኢ ክግበረሉ ክኽእል ኣለዎ ስለዚ ኩሉ ንሪኦ ዘለና ኣብይ ኣሕመድ ኤርትራ ሉላውነተይ ትደፍኣላ ብላብላ እናበለ ናብ ኩሎም ሓለፍቲ ናይ ምዕራባውያን ሃገራት ክሰድድ ከሎ በዚ ድማ ሓደ ናፃ ዝኾነ ድብልዎ ናፃ ዘይኮነ ግን ንኣጀንዳ መገልገሊ ዝኾነ ሪፖርት ብዛዕባ ኤርትራ ይፅሕፍ ማለት እዩ ስለዚ ኩሉ ሓዋዊስካ ክትሪኦን ክትግንዘቦን ዘለካ እዩ ኤርትራ ድማ ነዚ ኩነታት እዚ ዘድሊ መልሲ ክትበሉ ኢና ንርኢ ዘለና መልሲ ኤርትራ ዝሃበቶ ማለት እቲ ሪፖርት ኣብ ካልእ ከይድኩም ክሰምዕዎ ትኽእሉ ኣብዚ ዝተዋሃበ እንታይ እዮም ዝብሉ ዘለው እዚ the centuries labels and defamatory accusation against Eritrea warrants robust rebuttal if not legal action ብሓፈሻ ኤርትራ ብመንገዲ አቶ የማነ ገብረ መስቀል ዝሃበቶ መልሲ ተሪር መልሲ እዩ ምክንያቱ ኤርትራ ቅድሚ ሕጂ ናይዚኦም deplorable and unquestionable as their acts remains it is not surprising in many ways አቶ የማነ ገብረ መስቀል ዝጥቀመሉ እንግሊሽ ኣዝዩ ከቢድ እዩ ንተራ ሰብ ክትርድኦ ነታራ ሰብ ክርድኦ ከቢድ እዩ ኤንድ ፖለቲከኛታት ናይ ኣሜሪካ ኣነ ከም ዝፈልጦም ካባና ንላዕሊ ትምህርቲ ዘለዎምን ብቅዓት ዘለዎምን ኣይኮኑን ስለዚ ኣይ ቲንክ እቲ እንግሊሽ መንግስቲ ኤርትራ ዝጥቀመሉ ቁርብ ክበድ ዝበለ እዩ ቁርብ ድሓን ዝኾነ እንተዝጥቀሙ ደስ ምበለኒ ነይሩ ንዓይ ማለት እዩ ዳርጋ ናብ ዲክሽነሪ ክትከይድ ዝግድደካ ነገራት ኣሎ ብዙሕ ኣብዚ ዘበን እዚ ድማ ናብ ዲክሽነሪ ክኸይድ ዝደሊ ሰብ የለን ድርዩ ባልፈልጥ ኢሉ ይሰግር ስለዚ ኣይ ዊሽ ታሪቶ ከም ገሌላ እንተትበፅሕ ነይራ ግን ካብ ብዙሓት ከም ክብልካ ሰሚዐ ኣለኹ Indeed, some of the prominent members of the board, the centuries built the board, some of the prominent members of the board were the principal culprits who exacerbated the 1998-2000. It's unshortment and Kaptash as a Quinat, Amhendas Abitarasas Awatu, Nuru Amidilawun, Natuquinat, Kadmakunet, the Sarhus in a Barun, Kamuhano Matan, a Jewin Zugabru was a low. نتي كنتات كم كانوا عاتن ندعي علامات سرعة زلون همسيلو حجون كالو كينات مدالون أجري قبر خمسة لويز نجار. Later, they leveraged their status and influence in the U.S. Senate Department to ram through the illicit UN Security Council sanctions against Eritrea. نتوزن برام تلوا نتوزن برام report كل تقييمهم حراي مجمرة حراي أبتناي كتشحن تشعتن عصرت حدا الجراب على إيرترا عبقدر استسعوت سبات يوم نيرم. سلزوزهم بس نعتز قربوا كل جزء بتحر مجارجة قبل الجدا Security Council كم experts عدي من عمي تحتت نساتهم دما نتبع لهم زك أمامه مدهانيت زيت مدهانيت لهم ينقروا الجدا دما بوجيري دساب. سلزي today instead of atoning for their past crimes they seem bent on reviving their unfinished agenda by إذا دما كم حجز قبر وجيجاتات نوع كرم كندس فتن لهم دما كم حجز صار حلهم أجندة نوع كم بحدش بمقبار نخال أجندة قبل الإيرترا تبقيسهم كم زلوا منقص إيرترا دما نزو كنتات زي نكت على ويون بزقباء من قدم السنكب كم زقباء نتزق قبر وزلوا دما نبحكي حما مخانو كابتي منستري تيمانة قبر مسكالي الوزلوا وزايد ما بزحت إيرتراين ودجلهاتي ودجلهانتي زبل سم حجر متكل زبل حفظ دما جورج كلوني زبال هذا أكتر كابتي بفيلم زقبرو قبل السودان ناي دارفور دراما تسرحون سلزنا بري حجون انتقونه مسو زتها حستكال يو نزي ريبورت عن إيرترا غيرزلو سلزي نزي بكل إيرتراويان قبر ملسي قبولون رلنا أنا هوب كوردينيت زخونه قبر ملسي بكل من قدي ملسي تواهبو زكونه تاتزي حدا معلى بكركب تسفان قبر the last thing I want أبزي زي كينات قداب على إيرترايو I mean I really hope زي أي كون نخون قدا عندنا قدا كل على النمبر كله قدا خوردنا عندنا قداي أبي ناب كنتات نيتقراي ناب كله سلا على عزب لزلو ناب بجن أبزرأي كل تريبورت شنو دوس أو ريبورت رايو شنو نابي انتاي قبرلو نايفانو نبينو كاريكم ما مجمرة فانو انتاي قبرلو أبي زلو شجر كابوش تستبقى سيكل بالكلنا نزيو
ብዝተፈላለዩ ከባቢታት ክልል ኣምሓራ መጠነ ሰፊሕ መጥቃዕቲ ከፊቱ ኣብ ዝሓለፈ ሰሙን መወዳእታ ሰነ 2025 ጀሚሩ ሃገራዊ ሓይሊ ፋኖ ኣምሓራ ኣብ ርእሲ ክልል ኣምሓራ ዓሪዱ ዝጸንሐ ሰራዊት ብልጽግና ድማ ብዝተፈላለዩ ግንባራት ኩናት ከፊቱ ይዋግኡ ከም ዘሎ ክፍለጥ ተኻኢሉ ብርገጽ ብልጽግና ኣብ ዝተፈላለዩ እዋናት ከም ዝገልጹ ምክልኻል ሓይሊ ኣብ ልዕሊ ኣብ ኣምሓራ ክልል ዓሪዱ ዘሎ ሓይሊ ዕጡቅ ጉጅለ ፋኖ ደምሲስዎ ከም ዘሎን 9 ሚእታዊ ድማ ከም ዝተደመሰሰ እውን ክገልጽ ጸኒሑ እዩ። ዓወት የመዝግብ ኣለኹ ዝብል ምክልኻል ሓይሊ ዝገጥሞም ዘሎ ክሳራታት ክገልጽ ዘይርአ እኳ እንተኾነ ግን ድማ 4 ክንፍታት ሓይልታት ፋኖ ሃገራዊ ሓይሊ ፋኖ ኣምሓራ ዝተሰየሙ ኣብ ሓደ ጥሙር ልፍንታዊ ሓይሊ ብምምጻእ ድማ ማእኸላይ እዚ ሴንትራል ኮማንድ ምቁቃሙ ዝዝከር እንትኸውን ካብቲ ታሪኻዊ ፖለቲካዊ ብሓፈሻ እንታይ ንርኢ ኣለና ፋኖ ንኣቢ ቤላ ገይሩ ይጭፍጭፎ ከም ዘሎን ሰራዊቱ ድማ ኣብ ብዙሕ ቦታታት ይማረኽን ኣብ ሕማቕ ኩነታትን ወዲቑ ከም ዘሎ ክንርኢ ከለና ካብኡ ብዘይስንፍ ግን ኣነ ናይ ሸነ ካብ ናይ ፋኖ ብትሕት ዝበለየ ንሸነ ዝከታተሎ ለንቀነ ዘውፅኦ ሓበሬታ ሳመሪ ኦፍ ሜጀር ኢንጌጅመንትስ the second half of June ኣብዚ ሕጂ 2025 ወርሒ 6 ዘውፅዎ ሪፖርት እዩ ኣብ ክንደይ ቦታታት ምስ ሰራዊት ናይ ኢትዮጵያ ይገጥሙ ከም ዘለዉ ሸነ ማለት እዩ ሓደ ካብኡ ዝብሎ ዘሎ ዕለት 14 ወርሒ 6 2025 ማለት እዩ ኢስተርን ኮማንድ ኣብ ዝብል in an operation East RC ኣብ East RC ቦታታት ማለት እዩ our forces targeted regime soldiers conducting forces recruitment of civilians in for ENDF ማለት እዩ ሰራዊት ሰብ ከዕስክሩ መንስያት ኣብ ዝደልዩሉ ዝነበሩ ሰራዊት ናይ ሸነ መጥቃዕቲ ከም ዝገበረን the engagement resulted in 9 enemy fatalities and 5 wounded ስለዚ ሰራዊት ናይ ኢትዮጵያ ወታደር ናይ ኢትዮጵያ ምዃን ኣብ ዝዋን እዚ ክሳዕ ክንደይ በዳሂ ምዃኑ ወታደር ኣብ ኤርትራ ዘሎ ወታደር እንታይ እዩ ወታደር ናይ ኤርትራ ኩናት ምስ ኢትዮጵያ ወይ ምስ ሱዳን ተጀሚሩ ጥራይ ኩናት ዘለዎ ኣብ ኖርማል ግዜ ኩናት የብሉ ኣብ ስራሕን ኣብ ካልእን ከቢድ ዝኾነ ህይወት ክህልዎም ከም ዝኽእል ይርዳእኒ ግን ኩናት ናቶም የብሎምን ሓደ ወታደር ናይ ኤርትራ ኣብ ጋሽበርካ ዘሎ ብመንገዲ ክኸይድ ከሎ ሓደ ሰብ ብረት ተሓቢስ እኔ ክቆትለ ኢሉ ይፅበን እዩ ኣብ ኢትዮጵያ ግን ዝገደደ እዩ ሰራዊት ናብ ኦሮሞ ክንቀሳቀስ ከሎ ናብ ኣምሓራ ክንቀሳቀስ ከሎ ኩሉ ግዜ ክትንቀቕ ኣሎ ከምዚ ናይ ጓና ሰራዊት ኣብቲ ቦታት ከም ትሪእዎ ዘለኹም ቁፅሪ 2 ዕለት 14 ካልኣይ ኣጋጣሚ ድማ ዌስተርን ኮማንድ ዝብልዎ ካሶቶም ናቶም ኢስተርን ዌስተርን ኮማንድ ዝበሃል ኣሎ ስትራይኪንግ ኢን ኢስት ወለጋ ጉዳይ ግላላ ክረኣውኻ our forces overwhelmed regime troops seizing critical ammunition ስለዚ ኣብ ካልእ ቦታ ድማ capturing 6 soldiers ኣብ ካልእ ቦታ ድማ ኣብ ካልእ ግንባር ኣብቲ ሓደ 9 ክቆትሉ ከሎ 5 ከቕስሉ ከሎ ኣብዚ ድማ ኣፅዋር ማሪኽና 6 ሰባት ድማ 6 ወታደራት ናይ ኣብ ድማ ተቆፃፂርና ይብሉ ኣለዉ ከምኡ እውን ኣብ ካልእ ጁን 14 ማለት ብኩሉ ኖርዘርን ኮማንድ ብሰሜን ብደቡብ ብምብራቕ የጥቅዑ ከም ዝነበሩ እዩ ኣብ ድማ ኢን ባንቲ ዝበሃል ቦታ ድማ wounding key regime figures አበይቲ መራሕቲ ኮማንደር ሁሴኒ ባለሲ ዝበሃል ኮማንደር አዳም አሰፋ and intelligence operative አሕመድ ሰዒዲ ዝበሃል ከም ዝማረኹን ከም ዝሓዙን እዮም ዝነግሩ ዘለዉ the operation also eliminated numerous soldiers including officer Mohammed ሰራዊት ይቀትሉ ከም ዘለዉ ከምኡ ድማ ኣብ ማእከላይ ግንባር ኢሎም this is like so 23 enemy soldiers killed ምናልባት ምስ ናይ ኢትዮጵያ 13 እንዶ ገሎ ደኽብሉ ከለዉ ውሑድ እንዴት ትብሉ ትኾኑ እዚ እኮ ሓደ ዘይፍለጥ ኦርጋናይዜሽን እኮ ይችነ እዚ ዝፈጥሮ ዘሎ ናይ ሞራል ፀቕጣ ኣብ ልዕሊ ሰራዊት ናይ ኢትዮጵያ ድማ ቀሊል ከም ዘይኮነ ምፍላጥ የድሊ ስለዚ እቲ ሊስታ ነዊሕ እዩ ጁን 25 እናበለ ብየማን 10 ኣብ ገሊኡ 10 ኣብ ካልእ ከም እናበለ ነቲ ሰራዊት ናይ ኢትዮጵያ ግን ንመዳኸሚ ዓብይ ኣገዳስነት ዘለዎ እዩ ኤነሚ ሎስስ ኢሎም 278 ሰራዊት wounded 220 weapons and equipment snipers ልዕሊ ኩሉ ድማ ነዞም ሸነይል ካፋኑ ዝቕሞም ዘሎ እቲ ዝማርኽዎ ዘሎ ኣፅዋር መሊሶም ንሓይሎም ከም ዝቕፅሉን ነቲ ሰራዊት ናይ ኣቢ ድማ ሞራሉ ክትንከፍ ከም ዝኽእልን ኣብ ዝኸድዎ ድማ ከምዚ ክገብርዎ ከለዉ ናቶም ሞራል ናይቶም ሸነይ ሞራል ናይቲ ፋኑ ሞራል ንዓብየ እዩ ዝኸይ ኣብይ ኣሕመድ ነዚን ወዲዝን ስለ ዝርኢ ዘሎ ናብ ትግራይ ብፍላይ ናይ ትግራይ ጉዳይ ክንርኢና ኣብ ዝስምዑ ክልተ ሪፖርት ክበኩም እየ ትግራይ ዞባ ደቡብ ሰንዓለ ኣብ ዝበሃል ከባቢ ንብዙሓት ዘሻቐለ ክስተት ኣጋጢሙ ኣብ መንጎ ሓይልታት ትግራይን ዕጡቓት ሓራ መሬትን ጎንፂ ተፈጢሩ እቲ ኣብ ነበርቲ ራዕዲ ዝፈጠረን ዓበይቲ ዓዲ ዝተሓወስዎን ፍጻመ እንታይ እዩ ምናልባት እዚ ኩናት እዚ ኣብ ትግራይ ብዙሕ ኣዛረበ ከሎ ኣብይ ኣሕመድ ግን ኣብ ፓርላማ ዝበለ ስምዑ ከበሮ ምክር ቤት አንድ መልእክት ማስተላለፍ እንፈልገው የሃይማኖት አባቶች የሁሉም እምነት አባቶች እዚህ ተወካዮች አላችሁ
ሌላ ምንም ስራ የላችሁም። በፍጥነት ትግራይ ወደ ግጭት እንዳይገባ ወደ ጦርነት እንዳይገባ ስራችሁን አሁን ጀምሩ። ከተጀመረ በኋላ ብትናገሩ ዋጋ የለውም። አሁን ባለሀብቶች፣ ምሁራን፣ ኤምባሲዎች አሁን ውጊያ እንዳይጀመር። ምክንያቱም ከተጀመረ ከዚህ በፊት የምናውቀው አይደለም፣ ይበላሻል ነገር። አሁን ሚናችሁን ተወጡ። በእኛ በኩል በትግራይ ምድር አንድ ጥይት ተተኮስ ፍላጎት የለንም። ከቻል ማልማት ነው የምንፈልገው። ትግራይ ያሉ ኃይሎችም ለትግራይ ህዝብም ለኢትዮጵያ ህዝብ መታወቅ ያለበት ጦርነት አያስፈልግም። በሰላምና በውይይት ጉዳያችን መፍታት ይቻላል። ዛሬና ትናንትና አንድ አይደለም በብዙ ነገር እና ይቅር كم تري ودلهم حدا عبي متحساسبي ناب حزب تግራይ ሰዲድኩም ዘሎን ነዛ ጽሕፍቲ ዝያድ ማ በእንግሊሽ ተርጉሙ ኦፊስ ኦፍ ፕራይም ሚኒስተር ኢሉን በእንግሊሽ አውጽዋሎ ስለዚ ኣብ ትግራይ ዘሎ ኩነታት ኣዝዩ ከቢድ ክኸውን ከም ዝኽእል ዝነግር ዘሎ ንህዝቢ ትግራይ ድማ ነቶም ምሁራት ይኹን መራሕቲ ሃይማኖት ካልእ ስራሕኩም ገዲፍኩም ንጉዳይ ናይ ትግራይ ክትፈትሕዎ ፈትኑ እንተዘየለ ናብ ኩናታት ኢና ቅድሚ ሕጂ ዝነበረ ሓደጋ ካብኡ ዝገደደ ይክኸውን እናበለ እዩ ዘፈራርህ ዘሎ ቀጥታዊ ምፍርራህ ኢና ንርኢ ዘለና بإنجليش انتهي صحيح كن كتري لكم إذا سبزي ما بحكي نتوزر لو عدل تدقيمه نتي international community بيلا غيرو كتالو يزفتن اتزرع أنا يوم كاب حرامريد تبقى سراويز بالواز جبرا كينات أبز أزوزينير أبي نتي تجراي أب كينات كتوز ده اللي زلوا نسيو تجمت يلقن جغراف بعلى هريمة بعلى تو كم زبان بعلى هريمة قلتي فيز أود ما سيو the Pretoria agreement استجبره من تجراي كاب بزح شجرات دوت أي نيرو بزح نبره هو الدماء تليكوم يخون بانكينج على نسعة وزن بره كم زجمرة يزنقر استسدد سبعة دماء نبرايا وجن زنبر كمل سخلو وجن والكعيز اللي are still pending. The government remains committed to ensuring all displaced people go back to their homes. تايبلو تمزابيلهم زلوا بولا والكعيز اللي نبوتهم كمل سويس أرالو rehabilitating integrating former fighters is a priority and supports the region's interim administration. The federal government continues to pursue peace, but misunderstandings and false hopes of foreign support have led some to trilon. نبير تراجس كنا متسقع مالتي. منكسر إثيوبيا كل صبغ نجار كبرنا فتنو خلو قال لك كفالنا بوليتيكا ناي تجراي ويكه واحد بأقول تصفاتات ناي دقي حاجزات تأمامينهم هذا جيجا زخون wrong push for a renewed conflict. إن جيجا زخون كيناتي بقص خمسة لون. What Tigray needs is peace and dialogue, not war. The religious leaders, elders must help prevent escalation. The government's position is clear. We seek no conflict and aim to resolve issues without firing a single shot. All Ethiopians, including the people of Tigray, must contribute to national dialogue. So let's say بزلو. أنا إحنا ملاختينا كنا ندلي لنا زخونة إتاين تكسرنا عبيت عدي كالوتن نقول داينا Tigray تتوابلو يبلالو. بتقع لكنا زدفزلو نسمحنا نرلنا. زنتاي زريكا أبي دواجو كم صوت كم نبورجر وسيدو كم زلون زد ما قالك هبتي حدا جنيا أكيدنا أبي زبلو زلو خانة بخمية معناته إذا سبزي قليل سباي كونن التي international community كم يجر كمان يبليك الجبرة عتي يقولي زلو سلزي تبغى تجراي زلو تبغى هو واحد زلو بعبد مسيك كزارة بيزقبونة international community تساقم هو حد نبعله international community رسعويه بس international community ركب زنا برمس عاد كانن رداني يوميرو كلت يوم ما مسابق خينهم سلازي هو حتى بزوان زي I don't even know if he has international support سلازي بزح كصحف بزح كزاربي زقبو anyway this is another issue أبي أحمد دما نتكون تاتتي نابكينا جزء دفعهم زلون تي بي بي سي زوجو ريبورتون انترينا قربت لي اسكن اسمعيو حرام مريت كاب كبابتات عفار ناب وردا وجرات سن على زبها الكبابات يوم تباهيلو سعيبو أب منغو حيلتات تجراين عطوات حرام مريتن قنسي كم زقات أمد ما تسمعون بهاند بتاوي مئتاو عطوات حرام مريت زتقطعو حيلتات تجراي دما أب لعليهم تخص مخفاتهم بي بي سي زرخبو حبريت هاي ملكت عاوز عدنيرهم ناوز موتهم زملاء نمتاي موتهم من حرام مريت عطوات كبسن على كم زوصو حزقنا أبي كم زركبو حبريتها كم زي بلوم يوم ززاربو فتكنا لوجستيك زو باوتوبسنا عيسوزي تشكركاري وشتاجنو
ወደ ህዝቡ ተቀላቅለዋል። በዚህም ከፊል ራያ አንስቶ እስከ ፋለስ፣ ሰስላ፣ አፍላ፣ ዋጅራት፣ ሳምረ፣ ህንጣሎ ሙሉ በሙሉ ተቆጣጥረውታል። በገቡባቸው አካባቢዎች እንግዲህ ህዝቡ እንኳን ደህና መጣችሁ የሚል ደማቅ አቀባበል አድርጎላቸዋል። እንግዲህ ከነጻ መሬት የተንቀሳቀሰው ኃይል በሚቀጥሉት ቀናት መቀሌን ይቆጣጠራል። ይሄ ነው ዓላማና ግቡ። መቀሌን ይቆጣጠራል ተብሎ ይገመታል። በትላንትና ከብትሪ ወደለኹም አብይ አሕመድ ክሳዕ ክንደይ አጀንዳ ናቱ በቲ ንሰላምና ፀውዐ በዚ ድማ እንታይ በቲ ሓራ መሬት ዶ ገለ ዶ ኸይድ ዘሎ ሰራዊት ገይሩ ንመቐለ ክቆፃፀርን ነቲ ናይ ትግራይ ሓይሊ ጠቕላላ ክርምሶ ይደሊ ከም ዘሎን እዚ ድማ እንታይ ዘርእየካ ከመይ ገይሩ ክልተ ፕላን ክልተ ዓይነት ፖሊሲ ሒዙ ይኸይድ ከም ዘሎን ከም ንሪኦ ዘለና ድማ እቲ ኣብ ትግራይ ዘሎ ፖለቲካዊ ኣካይዳ ክሳዕ ክንደይ ከቢድ ከም ዝኾነ ኢና ንርኢ ዘለና ዝኾነ ኣብዚኣ በዓልናትና ኢል ዝበልዋስከ ባጌርና ክንውድእ ነዚ ጉዳይ እዚ ወላ 1 ሚሊዮን ወታደራት ናይ ኦሮሞ ደቂ ዓዱ ኣሰልጢኑ ክዋጋ ይክልኒ ትግራዋይ 100,000 ትግራዋይ ኣሰልጢኑ ክዋጋ ይኽእል እዩ ኤርትራዊ ደሰይ 100,000 ኣሰልጢኑ ክዋጋ ይኽእል እዩ ወዲ በሻሻ ክዋጋ ይክልኒ ወላ ወዲ በሻሻ ክዋጋ ይክልኒ ከም ትሪእዎም ዘለኹም በዓል ናትናኤል ኢልካ ስታሊን ከምኡውን መን ኢኻ ትብሎ ብርሃነ ንሳቶም ነቲ ኩነታት እቲ ብዝተኻለ መንገዲ ቻለንጅ ክገብርዎ እዮም ዝፍትኑ ዘለዉ but there is so many things ኣብቲ ናይ ትግራይ ፖለቲካል ኤሊት ዝኸይድ ዘሎ ንኩሉ ከማን ክትቋፀረ ትኽእል ኒኻ ሓንቲ ሪፖርት እውን ኣብ ሰሚዐ ነይረ ብዛዕባ ረዳ ማለት እዩ ጌታቸው ረዳ ክኸፋፍለና እዩ መፂኡ ዝብል ሓሳብ ተላዒሉ ኣሎ ጌታቸው ረዳ ነንባዕልና ክኸፋፍለና እዩ መፂኡ ዝብል ስግኣት ዝገለጸ ሓላፍ ቢሮ ብልጽግና ምዕራብ ትግራይ ወረዳ ፀገዴ ብዕለት 24 ሰነ ኣብ ወረዳ ፀገዴ በቲ ኮይኑ በቲ ከምዚ ንሪኦ ዘለና ናይ ትግራይ ፖለቲካ ኣብ ከመይ ዝበለ ሓደገኛ ኩነታት ኣብይ ኣሕመድ ከም መጠንቀቕታ ናቱ ናብ ካልእ ኩናት ክኸይድ ከም ዝኽእል ዝከር ኮይኑ እቶም ደቂ ግዜ ናይ ግዜ ሰባት ድማ ከም ትሪእዎም ዘለኹም እዚኦም ማለት እቲ ቃልሲ ኣብ ኣዲስ ኣበባ ዝካየድ ዝነበረ ኣይ ቲንክ ቤላ ዝኾነ ቃልሲ እዚኣቶም ከም ትሪእዎም ዘለኹም ካብ ኣዲስ ኣበባ ሕጂ ኸ ናብ ኤሮጳ መፂኦም እዮም መስለኒ ፍሉይ ኣቀባብላ እዩ ዝግበረሎም ዘሎ ቤላ ዝኾነ ቃልሲ ናይ እዚኣቶም ብእውነት ብነፈርትን ብፍረስ ክላስ እናተጓዓዝካ ካብና ሰላማት ኢና ኣለና ከም ዝበልዎ ብርሑቕ ኮይና ከምዚ ትሪእዎ ዘለኹም ሓንቲ ሪፖርት ብዛዕባ እዚኦም ዝወፀት ንዓከርየኩም ስለ ዘለኹ ኣብዚ ኤልሳ ጭሩም ዘውፀቶ ሪፖርት እዩ እንታይ ዝብል urgent alert ኢላ እሱ ድማ forced recruitment and deportation of Eritrean refugees in Ethiopia. Human rights concern is bahal ማለት እዩ እንታይ ኢሉ ለፅሒፋ ኣላ has a direct and credible reports from Eritrean refugees currently in Addis Ababa, Ethiopia, detailing alarming human rights violation both prior to and following the establishment of Brigade Hamadou's front. እዚ ናይዚኦም ጉጅለ ኣብ ኣዲስ ኣበባ ቦታ ካብ ዝገብር ንስደተኛታት ብሓይሊ ወይ ምሳና ኮይንኩም ዓጢቕኩም ኣንጻር መንግስቲ ኤርትራ ክትዋጉ ተበገሱ ወይ እንተዘየለ ከነእስረኩም ኢና ናብ ኤርትራ ድማ ከነጠርዘኩም ኢና ዝብል ስራሕ ተጀሚሩ ከም ዘሎ ኤልሳ ጭሩም ድማ ካብ እሙናት ምንጭታት ዝረኸብኩ ሓበሬታ እዩ ነዚ ዝገብር ዘሎ ብምባል እያ ትምልስ ኣላ ስለዚ what exactly is going on ኣብዚ እንድሕር ኢልካ ድማ እንታይ ትብል ኣላ ሳ Brigade Hamadou Front armed opposition group reportedly operating with the support of the Ethiopian government has been forcibly recruiting Eritrean refugees to join its fight against the Eritrean regime. Refugees are being pressured to take up arms and those who refuse are arrested, accused of being spies for the Eritrean government and in some cases forcibly deported. ስለዚ ነቲ ስደተኛ ኣብ ኢትዮጵያ ዘሎ ወሲድካ ንዓምሳና ኮይንካ ኣንጻር መንግስቲ ኤርትራ ክትዋጋዕ ብረት ዕጣቕ ትብሎ ነቶም ከምኡ ዘይገበሩ ድማ ስለያ ናይ መንግስቲ ኤርትራ እዮም እናተባህሉ ምስ መንግስቲ ኢትዮጵያ ተሓባቢርካ ከም ዝእሰሩን ንገለገሊኦም ድማ ከም ኣብነት ናብ ኤርትራ ገጾም ከም ዝጥረዙን ብዘይወለንቶም ከም ዝጥረዙን ይገብሩ ከም ዘለውን various factions within the Brigade Hamadou reported detail detainees if you join us we will give you a membership card and secure your release ምሳና እንድሕር ተሓዊስኩም ገለገለ ካብቲ ናይ ኣባላት ናይቲ ብርጌድ ሓመዱ ኣብኡ ዘሎ ማለት እዩ ናባና ተተሓዊስኩም ኣባልነት ካርድ ክንበኩም ኢና ካብቲ ዘለኹም ድማ ከነውፅኣኩም ኢና ዝብል ዘረባታት ከም ዝስማዕ This is a gross violation of international law. A refugee must be allowed to live in peace in the country where they have applied for asylum. To pressure, coerce or forcibly recruit refugees into an armed movement
and to hand them down in a collaboration ስደተኛታት ብዘይ ድሌቶም ብሓይሊ ዕቑባ ሓቲቶም ንዘለዉ ንዑ መንዚዕካ ናብ ብረት ክትወስዶም ብዘይ ወለንቶም ናብ ኩናት ክትእትዎም ቅቡልን ጌጋን ዓለም ለኻዊ ሕጊ ዝጥሕስን ከም ምዃኑ መጠን እዚ ዳግመ ግምት ክግበረሉን ክውገድ ዘለዎን ኢላ ጫውዒት ትገብራላ በዚ ኮይኑ በቲ ከም ንሪኦ ዘለና እዞም ሰብ ግዜ ምስ ኣቢ ኮይኖም ነቲ ስደተኛ ኣብ ኤርትራ ኣብ ኢትዮጵያ ዘሎ ካልእ እውን ክንሰምዕ ከም ንኽእል ኢና ንርኢ ዘለና ስለዚ ጫውዒት ናታ ብናይ ሓደ ኤንጂኦ ሓላፊት ስለ ዝኾነት ናይ ሂማን ራይትስ ገለ ነቲ እዚ ጌጋ ምዃኑ እያ ትኸስስ ዘላ ሓቅነት ኣለዎ ድዩ ከምኡ ኣሎ ድዩ የለን ኣብ ኢትዮጵያ እንተለኹም ኮሜንት ኣብዚ ፀሓፉ እስከ እናበልኩ ናይ ብሓቂ ዘሕዝን ኩነታት ኢና ንርኢ ዘለና እዞም ሰባት እዚኣቶም መጋበርያ ናይ ዓቢ ምዃን ጥራይ ደይኮነስ ነቲ ሰብኣዊ ዘሎ እውን መጋበርያ ናይ ፖለቲካዊ ኣጀንዶኦም ክገብርዎ ድሕር ዘይብሉ ምዃኖም ንህዝቢ ኤርትራ ድማ ኣጀንዶኦም እንታይ ከም ዝኾነ ኣነፂሮም ይነግርዎ ከም ዘለዎ ኢና ንርኢ ዘለና ስለዚ it's a very sad reality but it is what it is ከም ዘለዎ ኢና ክንሪኦ ንኽእል ሕጂ ቁርብ ትለይ ናብቲ ካልእ ዜናታት ሰጊርና ምናልባት ኣብዚ ሎሚ ዘሎ ኩነታት ዘይረኣኹሞ እንተለኹም ድማ እዚ ሪኢኹሞ ዲኹም እስከ በዚ ክንውድእ መቸም ቱር ዲ ፍራንስ መፅኡ ከም ዘሎን ቢንያም ድማ ሓደ ካብቲ ንዓና ዝያዳ ኩርዓት ዝስምዓና ሓበናትና ዝኾነ ቢኒ ከም ትሪእዎ ዘለኹም ኣብዚ Le maillot vert sur les routes du Tour 2024, c'est Billy Germain. ኣብ ቱር ዲ ፍራንስ ይኹን ኣብ ሳይክሊንግ ኣብዚ እዋን እዚ ቢንያም ማለት ዳርጋ ነቲ ስፖርት ሰሓብነት ዝፈጥረሉ ዘሎ ቢንያም እዩ ቢንያም ከንታይ ኢሉ ነይሩ እስከ to do the same like last year to win 3 stages in the green jersey. So for our ambition this year, it's quite simple. We are here to win a stage, and if we win a stage, automatically you are in the green jersey. So yeah, we are looking forward. Voilà, Bini nous dit, bah écoutez, l'arithmétique est simple. Si vous gagnez des étapes, ከም ትሪእዎ ዘለኹም ቢንያም ነቲ ኤክስፔክቴሽን ናይ ሰብ ታሕቲ ንክገብሮ እዩ ዝፅዕር ዘሎ እንታይ ዝብል ዘሎ ከም ናይ ዓመ ነገር ክንገብር ኢና ክብለኩም ኣይክእልኒ ብዝተኻለና መጠን ግን ሓንቲ ስቴጅ እንድሕሪ ኣትሊስት ሓንቲ ስቴጅ ክንዕወተሉ ከም ዘለና እዩ ዝብል ዘሎ ዓመ ከምዚ እዋን ኣፀሊልና እንዲ ቤኒ ለንዘበን ከምኡ ይገብር ዳ ይገብርን እንተገይሩ ሰናይ ኣብኡ ምስታፉ እቲ እንኮ ፀሊም ካብ ኣፍሪካ ኖ ጠቕላላ ካብ ኣፍሪካ እውን እቲ እንኮ ዝሳተፍ ዘሎ ንሱ ከይከውን ከማን እየ ዝፈርህ እንተስ ካብ ፀለምቲ እንተስ ካብ ኩሉ ቢንያም ጥራይ ዝሳተፍ ዘሎ ጋንቱ ድማ እታ ዝነኣሰት ጋንታ ብዕድመ ኣብ ቱር ዲ ፍራንስ ዝሳተፍ ዘላ ኣብዚ ሕጂ ዝበሃል ዘሎ ስለዚ ንኣሽቱ ተፃወቲ እዮም ምስ ዘለዉ የግዳስ ቢንያም ዳ ነቲ ኤክስፔክቴሽን ከህድኦ ፈቲኑ እምበር እቶም ክኢላታት ብዛዕባኡ ዝብልዎ ዘለዉ ግን ስምዑ Fans, it's official. There's a new rivalry in town, and this one could define the next era of the Tour de France. Jasper Philipsen, Biniam Girmay, two men, 6 stage wins between them last year, and 1 green jersey going to Biniam Girmay. Let's start. እንታይ እዮም ዝብሉ ዘለዉ ኣብዚ እዋን እዚ ክልተዮም እቶም ተወዳደርቲ ነቲ ናይ ስፕሪንቲንግ ወይ ከዓ ናይ ቮላታ ኣገዳሲ ውድድር ክገብሩ ዝኽእሉ ክልተ ሰባት እዮም ዝብሉ ዘለዉ እሱ ድማ ቢንያም ግርማይን ከም ድማ እቲ ያስፐር ፊሊፕሰን ዝበሃል እቶም ናይ ዓመ መወዳድርቲ ዝነበሩ ሰለስተ ስቴጅ ዝሰዓሩ ብነጥቢ ግን ቢንያም በሊዑ ዝወዶ ሕጂ እውን እንተኾነ ኣብ መንጎ ክልቲኦም ክኸውን ምዃኑ እቲ ጥምጥም እዮም ዝዛረቡ ዘለዉ ስለዚ ኣጋይን እቲ ኤክስፔክቴሽን ዋላ እኳ ፊሊፕሰን እውን ኣብ ዝበለፀ ፎርም እንተደየ ኣሎ ቢንያም እውን እንተኾነ ብዙሕ ስቴጅስ እንተደይ ሰዓሮ ዘሎ ክሳብ ሕጂ ኣብዚ ውድድር እዚ እውን እቶም ክልተ ትፅቢት ዝግበረሎም ንሳቶም ምዃኖም እዩ ዝነግር ዘሎ ኣብዚ ስለዚ ቢንያም ምናልባት ካብ ቅድሚ ሕጂ ዝነበረ ዓበይቲ ስቴጅስ እንተደይ ሰዓረ ስቲል እቲ ክኢላታት ርዮም ግን እቲ ዝበለፀ ክዕወት ዝኽእል ገምጋም ዝወሃቦ ዘሎ እውን ቢንያም እዩ ስለዚ ኣጋይን ህዝቢ ኤርትራ ሰለብሬት ንገብረሉን ንሕጎሰሉን ግዜ ዝቐረበ ይኸውን ንብል ምክንያቱ ቢኒ ኣብዚ እዋን እዚ ብፍላይ ኣብተን ዝሓለፋ ቅድሚ ናብ ኤርትራ ንዕረፍቲ ነዚ ምድላው ኢሉ ምኻዱ ብዙሕ ዝኾነ ፅቡቅ ዝኾነ ውፅኢታት ይመፅእ ነይሩ ኣብቲ ስፕሪንቲንግ ስለዚ እቲ ሞራል ናቱ ኣብ ፅቡቅ ደረጃ ክህሉ ከም ዝኽእልን ነቲ ህዝቢ ግን ተረጋጉ ኣነ ሕጂ ምናልባት ከምቲ ናይ ቀደም ከብለኩም ኣይክእልኒ እየ ገለ ዝብሎም ዝነበረ ሕጂ ግን ቢንያም ኣይ ቲንክ ገለ ነገር ክገብር ዝኽእል ኮይኑ ይስምዓኒ ደገፍናትና ድማ ብኩሉ ወገን ክንበይና ከም ወትሩ ምክንያቱ መናለና ካልእ ቢኒ is gonna be our blessing ኣብዚ መፅእ ዘሎ ዓመታት ድማ ብፍላይ ኣብዚ እዋን እዚ ሓድሽ ጀነሬሽን ናይ ኤርትራ ንላዕሊ ገፁ ይመፅእ ስለ ዘሎ ንሳቶም እውን ኣብ ጎኑ ክስለፍሉ ዝኽእሉ መንገዲ ተስፋ ንገብር ኣማኒኤል ገብረ እግዚኣብሄር ክሳተፍ እኳ ነ ትፅቢት ገይረሉ ነይረ ምክንያቱ ፅቡቅ ዝኾነ ፎርም ከም ዘለዎ ይርኢ ነይረ ኣብቲ ሊድል ትሬክ ግን በቲ ኮይኑ በቲ
ቢንያም is our only one ኣብዚ Tour de France and ኩልና ኣብ ጎኑ ኣለና ሓንቲ ቪድዮ ኣብ ዝሕልፍ ክብል ከለኹ ክልተ ቪድዮታት ክበኩም እየ መቸም መጽሓፍቲ ተንብቡ እንድሕር ኮይንኩም ኢንጂነር ፀጋይ ተክለሚካኤል ብዙሓት መጽሓፍቲ ብሉፃት መጽሓፍቲ ዝፀሓፈ ሓንቲ ካባትን ገለ ሰባት እውን ዝመስከሩለይ ብኣካል ረኺቦም እዛ ሰላይት ካብ መቐለ ትብል ምዃናን ካልኦት ብዙሓት መጽሓፍቲ ዝሓተመ ሓደ ብኩዕን ብሉፅን ደራሲ ናይ ኤርትራ እዩ ኣብዚ እዋን እዚ ድማ ብኤሮጳ ስለ ዘሎ ኣብ ዝተፈላለየ ፌስቲቫላት ናይ ኤሮጳ ክሳተፍ ስለ ዝኾነ ኣብ ስዊስ ዕለት 5 ኣካል ኤሮጳ እናዞረ ክኸይድ ስለ ዝኾነ እቶም መጽሓፍቲ ናይ ኤርትራ ከተንብቡ ትደልዩ ጥራይ ዘይኮነስ ስነ ጥበብ ናይ ኤርትራ ስነ ጽሑፍ ናይ ኤርትራ ከዓቢ እትደልዩን እትብህጉን ሰባት ነቲ መጽሓፍቲ ናቶ ብምውሳድ ከተንብብሉ ክትክእሉ ኣለኩም ዋላ ኣነስ ኣየንብብን እየ ዝብል ሰብ እንተሎ መጽሓፍ ገዝዩ ኣብ ገዝኡ ከቐምጥ ትኽእል ኣለዎ ምንታን ስነ ጽሑፍን መጽሓፍትን ታሪኽን ናይ ኤርትራ ክስነደልና ካልኦት ጸሓፍቲ ድማ ክመፁና ስለዚ ኩልኻትኩም ናይ ምትብባዕ ቃላትኩም ንኢንጂነር ፀጋይ ኣብ ታሕቲ ክትጽሕፍሉ ኣብ ፌስቲቫላት ናይ ኤርትራ ድማ ደሊኹም ረኺብኩም መጽሓፍቲ ናቱ ክትገዙ ይምዕፀነኩም ኣይሆብ ነዚ ድማ ኩሉ ሰብ ተገዲሱ ክገብሮ ንዓኻ እንተደይኮነ ደቅኻ ናይ ኤርትራውያን መጽሓፍቲ ኣብ ገዝኦም ክርእዩ ኣለዉ 7 መጽሓፍቲ 8 መጽሓፍቲ ገዚአን ኣለኹ ኣነ ኣብ ገዛ ያለዋ ደቀይ ድማ ይርእይወን እዮም ኣነ እውን ግዜ ኣብ ዝረኸብኩሉ የንብበን እየ ስለዚ ዋላ ኩሉ እንተደይገዛኹም ሓንቲ መጽሓፍ ገዚእኹም ኣብ ገዛኹም ተንበርኩም ዓብዪ ኣበርክቶ ትገብሩ እናበልኩ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይትውሕዱ እናበልኩ ምዛደር ፍቕጋትፈኩም እየ ርእይቶኹም ግደፉ ሶሪ ረሲዐ ናይ ዝሓለፈ ኮሜንት ድማ ከየንበብኩልኩም ኣያያያያያያ ምናልባት ሕልፍ ኢላ ሓንቲ ደቂቕ ክውስኽ እየ ማለት እዩ እስ ድማ ኣብዚ ትሪእዎ ዘለኹም ዓሰብ ናይ 120 ህዝቢ ኢትዮጵያ ዕርፋን ጎበጣ መን ዘይፈክረ ንውሕ ዝበለት እያ ሰላም ጆርጆ ዝወድ እዚ ወሰጥ እዚ ዘረባ እዩ ዝዛረብ ዘሎ ብዛዕባ እቲ ናይ ኣቢ እንድዩ እቲ ዝበፅሐ ዘረባ ዝዝረብ ዘሎ ምናልባት ነዘን ሕቶታት እዚኣተን ሒዘ ኣብ ላይፍ ክኣቱ ክፍትን እየ ብቐጥታ ርእቶን ሕቶን ንክንገብር ሎሚ ቁሩብ ከይተረዳእትኒ እታ ግዜ ሸለው ኢላ ከይዳትኒ ስለ ዘላ ኣካል ግዜ ከምፀን ክፍትን እየ ግዜ ከይወስደልኩም ካብ ሰዓትን ፈረቓን ብፍፁም ከንዋሓ ይደልን እየ ግን ሸለው እናበለት ትኸደንላ ኣብዚ ክውድእ እምበኣር